ሃሌሉያ። ሰላም ኣምላኽ ኣብ ኩሉ ዘለኹም ቅዱሳን ካብ ቤት እግዚኣብሔር ሰላም ንብለኩም። ህዝቢ ኣምላኽ ኩልኹም እግዚኣብሔር ይባረኽ። ሎሚ ድማ ብኸምዚ ዓይነት ብሕብረት ኮይና ወይ ድማ ኣብ ዘለናዮ ተሰማሚዕና ክንጽሊ ንኣምላኽና ድማ ከነዕቢ እግዚኣብሔር ነዛ መዓልቲ ስለ ዝሃበና ስብሓት ንስሙ ይኹን። እግዚኣብሔር ይባረኽ። ሃሌሉያ። ክብሪ ንስሙ ይኹን። እስከ ነዚ ዓቢ ኣምላኽ ነመስግኖ፣ ነኽብሮ። ክብሪ ንስሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ቃል ኣምላኽ እንታይ ይብለና ኣብ ነህምያ ምዕራፍ 13 ጥቕሲ 22? ንሌዋውያን ከኣ ክጸርዩን ንምሕላው ደጌታት መዓልቲ ሰንበትን ንምቕዳስን ክመጹ ኣዘዞም። በዚ ድማ ወኣምላኸይ ዘክረኒ፣ ከም ብዝሒ ምሕረትካ እውን ደንግጸለይ። እግዚኣብሔር ይባረኽ። ነህምያ እግዚኣብሔር ይባረኽ። ምጸውዖም ንኹሎም ነቶም ሌዋውያን ማለት እዩ። ግናኸ እንታይ ኢሉ? ዎ ኣምላኸይ ዘክረኒ፣ ከም ብዝሒ ምሕረትካ እውን ደንግጸለይ። እግዚኣብሔር ምሕረቱ ፍጹም ኣይውዳእን። ሎሚ እውን ብምሕረቱ ኢና ንንቀሳቐስ። ሎሚ እውን ብለውሃቱ ኢና ደው ኢልና ኣብ ቅድሚኡ ስሙ ክንጽውዕ ንደፍር። ዋላ ሓደ ብጽድቁ ኣብ ቅድሚ ኣምላኽ ደው ዝብል የለን። ነህምያ ኸኣ በቲ ዝሰርሖ፣ በቲ ኩሉ ጽቡቕ፣ በቲ ኩሉ ቅንኣቱ፣ በቲ ኩሉ ሰናዩ፣ በቲ ኣብ ውሽጢ ዘሎ ጽቡቕ ነገር ዝመስል ገዲፉ ንኣምላኹ ቤት ክሰርሕ ወይ ድማ ቤት መቕደስ ክሃንጽ፣ ህዝቢ ኣምላኽ ከኣ ኣብቲ ዝነበሮ ኩነታት ድንጋጽ መሊእዎ፣ ካብቲ ዝነበሮ ምቾት ወጺኡ፣ እዚ እውን እንታይ ኣይገበሮን? በቃ እዝን እዝን ገይረ እንዲ ኣነ ደኣ ኢሉስ ምሕረት ኣምላኽ ካብ ምጽዋዕ ኣይከልከሎን። ስለዚ ኣነ ንስኻትኩምን ከኣ እግዚኣብሔር ይባረኽ። ምሕረት ኣምላኽ ኩሉ ግዜ እዩ ዘድልየና። ምሕረት ኣምላኽ ኣየድልየንን እዩ። ንዓይስ በቃ ጽድቂ ኢየሱስ ክርስቶስ እቲ ተቐበልክዎስ በቃ ኩሉ ግዜ እግዚኣብሔር ይባረኽ እንውስኸሉ ወይ ድማ ብጽድቅና እዚ እየ ገይረ ንብሎ እኳ ተዘይሃለወና ምሕረት ኣምላኽ ግን የድልየና እዩ። እግዚኣብሔር ይባረኽ። ኣብ ጸጽባሕ እቲ የሱስ ዝሃበና ጽድቁ፣ ሃሌሉያ፣ እቲ የሱስ ዝሃበና ክብሩ፣ እቲ የሱስ ዝሃበና ብደሙ ዝዓደገና ክህንነትና ግና ስሙ ጸዊዕና ድማ ብምሕረት ክንመላለስ ይገብረና። እስከ ምሕረት ኣምላኽ ንጸውዕ ኣብ ማእከልና፣ ሃሌሉያ፣ ኣብ ህይወትና፣ ኣብ ዘለናዮ ቦታ ኮይና። ምሕረትካ ዓቢ እዩ ጎይታ ንበሎ። ሃሌሉያ። ጥራይ ዘይጠፋእኩስ ብምሕረትካ ብጸጋኻ እዩ እሞ ሎሚ ድማ ንምሕረትካ፣ ሃሌሉያ፣ እደልዮ ኣለኹ ንበሎ። ነህምያ ዝኣክል እኳ ዎ ኣምላኸይ ዘክረኒ፣ ከም ብዝሒ ምሕረትካ እውን ደንግጸለይ ዝበለ፣ ሎሚ ድማ ዘይውዳእ ምሕረት ኣለዎ። ዘይውዳእ ምሕረት ኣለዎ። ዘይውዳእ ሳህሊ ኣለዎ። ዘይውዳእ፣ ሃሌሉያ። እሱ ኸኣ እግዚኣብሔር ይባረኽ። ምሒሩ ዘይሕለሎ፣ ሃሌሉያ፣ ደንጊጹ ዘይውድኦ ኣምላኽ እዩ ኣብ ማእኸልና ዘሎ። እቲ ኣነ ንስኻትኩምን ነምልኾ ኣምላኽና፣ እቲ ኣነ ንስኻትኩምን ንስዕቦ ኣምላኽና፣ እቲ ኣነ ንስኻትኩምን ቀዳማይ ካብ ህይወተይ ንብሎ ኣምላኽና ምሕረቱ ይውዳእን እዩ። ሎሚ ኸኣ ብምሕረትካ ኣለኹ። ሎሚ ኸኣ ምሕረትካ ደሊ ኣለኹ። ኣብ ህይወተይ፣ ኣብ ናብራይ፣ ኣብ ደቀይ፣ ኣብ ህዝበይ፣ ኣብ ሃገረይ፣ ኣብ ህዝብታት ዓለም እግዚኣብሔር ምሕረትካ ኣይተወደአኒ በሎ። ሃሌሉያ፣ ሃሌሉያ። ጥራይ ዘይጠፋእኹ ብጸጋኻን ብምሕረትካን እዩ ኣምላኸይ ንበሎ። ጥራይ ዘይጠፋእኹ፣ ሃሌሉያ፣ ብምሕረትካን በቲ ዓቢ ሳህልኻን እዩ ኣምላኸይ እሞ ሎሚ ኸኣ ምሕረትካ ደሊ ኣለኹ፣ ምሕረትካ ደሊ ኣለኹ ኣምላኸይ ንበሎ። ሃሌሉያ፣ ሃሌሉያ። ደጌታት ጽድቂ ዝኸፍተልካ ምሕረት ኣምላኽ እዩ። ሃሌሉያ። ንኣምላኽካ ከተመስግን፣ ንኣምላኸይ ከመስግን ዝገብረኒ ምሕረት ኣምላኽ እዩ። ሃሌሉያ። ጎይታ ተመስገን፣ ጎይታ ልዕል በል፣ ጎይታ ተባረክ፣ ጎይታ ሃሌሉያ። ስምካ ሎሚ ክንውድሶ ኣብ ምሕረትካ ጎይታ ተመርኪስና፣ ኣብ ምሕረትካ ኣብ ጽድቅኻ ጎይታ ሃሌሉያ ተመኪሕና ሎሚ ኣብ ቅድሜኻ ንቐርብ ኣለና ኣምላኸይ። ሃሌሉያ፣ ሃሌሉያ። ክትቅድሰና ዝፈተኻ፣ ክትጽውዓና ዝፈተኻ፣ ክትመርጸና ዝፈተኻ፣ ሃሌሉያ፣ ጽድቅኻ ከተልብሰና ዝፈተኻ ጎይታ የሱስ፣ ሎሚ ድማ ንጽዋዕ ኣለና ምሕረትካ። ብምሕረትካ ኢና ኣብ ቅድሜኻ ደው ኢልና ስምካ ንጽውዕ እሞ፣ ዋላ ሓደ እኳ ኣነ ጻድቕ እየ፣ ኣነ ፍጹም እየ ዝብል የለን። ግናኸ ኩሎም ሓጢኦም ክብሪ ኣምላኽ ስኢኖም ከም ዝበለ ቃልካ፣ የሱስ ክርስቶስ፣ ሃሌሉያ፣ ዋጋ ከፊልካ፣ ሃሌሉያ፣ ኣብቲ መስቀል ሜትካ፣ ሃሌሉያ፣ ንጽድቅና ዝተሳእኻ ጎይታ፣ ሎሚ ድማ ኣብ ማእኸልና ንጽውዓካ ኣለና። ኣብ ዝሃለወ ሃልዩ ሰብ ክትትንክፎ ንስኻ ዝኽልክለካ የለን እሞ፣ ካብ ብዘሎ ኣበሳና፣ ካብ ብዘሎ ሓጢኣትና፣ ካብ ብዘሎ ዝተፈላለየ ነገር ጋዕገልጠም ንዓኻ ዘየኽብር ዘበለ ሎሚ ክትበጽሓና ንስምካ ንጽውዖ ኣለና ጎይታ። ሃሌሉያ። ንስምካ ንጽውዖ ጎይታ። ክንባርኾ ኢና። ሃሌሉያ፣ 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 ሃሌሉያ። ኣባ። ብሳላ ምሕረትካ ኣምላኸይ ሎሚ እውን ደው ኢለ ንበሎ። ብሳላ ለውሃትካ ሎሚ እውን ደው ኢለ ንበሎ። ሃሌሉያ። ምሕረትካ በዚሕለይ፣ ፈውስኻ በዚሕለይ፣ ጸጋኻ በዚሕለይ። ሎሚ እውን ኣብ ማእከል ዘለኹ እግዚኣብሔር ኣምላኸይ ስምካ ዝጽውዕ ዘለኹ ጎይታ ንበሎ። ኦ፣ ጎይታየ ተመስገን፣ ጎይታየ ልዕል በል፣ ጎይታየ ክበር። ሃሌሉያ። በዚ ምሕረት ኣምላኽ ኮይና፣ በዚ ፍቕሪ ኣምላኽ ኮይና፣ በዚ ለውሃት ኣምላኽ ኮይና፣ ሕጂ ድማ ኣሜን። እግዚኣብሔር ይባረኽ። ኣሜን፣ ኣሜን። ንስሙ ከነመስግን ኢና፣ ንስሙ ልዕል ከነብል ኢና፣ ንስሙ ከነኽብር ኢና። ሃሌሉያ። ትምክሕተይ ኢኻ ንስኻ ንበሎ። እግዚኣብሔር ይባረኽ። ክብሪ ንስሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣብ ምሳሌ እንታይ ይብለና ቃል ኣምላኽ? ምሳሌ 11 ጥቕሲ 4፣ ብመዓልቲ ቁጥዓ ሃብቲ ኣይጠቅምን፣ ጽድቂ ግና ካብ ሞት የናግፍ። ሃሌሉያ። ኣሜን። ጽድቂ ናይ የሱስ፣ ጽድቂ ናይ ጎይታ ለቢስና ኢና ካብ ኩሉ ክፉእ ንናገፍ። እግዚኣብሔር ይባረክ። ንኩሉ ክፉእ ንስዕሮ። እንተዘይኮይኑ ሃብቲ፣ ጥበብ፣ ዝተፈላለየ ነገራት፣ ትምህርቲ፣ ክእለት፣ ኩሉ ነምጻዮ ብዘይ ጎይታ ኩሉ ኮንቱ እዩ። ዋላ ሓደ ሰብ ድማ ክድሕነሉ ክመልቀሉ ዝኽእል ነገር የለን። ንሪኦ ኣለና ነዚ ዘይጠቅም ኣብዚ ዓለም። ሃሌሉያ። ክንደይ ሰብ ኣናዊጹ ኣሎ እዚ ቫይረስ ዝበሃል። እግዚኣብሔር ኣምላኽና ግና ንዓና እንታይ ከውልና እዩ፣ ሓለዋና እዩ፣ ረድኤትና እዩ። ነቲ መብረሲ፣ ነቲ መጥፍኢ ከይመጽእ ድማ ቀጽርና እዩ። እግዚኣብሔር ይባረኽ። እንተመጸ ድማ እግዚኣብሔር ይባረኽ ብደሙ። ሃሌሉያ። ንስዕረሉ ሓይሊ ኣለና ጎይታ። እግዚኣብሔር ይባረኽ። ብስሙ ንስዕረሉ ሓይሊ ኣለና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ተመስገን ኣምላኸይ፣ ሎሚ ንስምካ ይባርኾ ኣለኹ፣ ሎሚ ንስምካ ይባርኾ ኣለኹ። ሃሌሉያ። ትምክሕተይ ኢኻ ንበሎ፣ ትምክሕተይ ኢኻ፣ ትምክሕተይ ኢኻ ኣምላኸይ። ጎይታ የመስግነካ ኣለኹ። ጎይታ ናይ ሎማዓንቲ ሰብ ስለ ዝገበርካኒ ባርኸካ ኣለኹ። ጎይታ ናይ ሎማዓንቲ ሰብ ስለ ዝገበርካኒ ደው ኢለ መስግነካ ኣለኹ። ጎይታ ንስምካ ክዝምር፣ ንስምካ ከኽብር ስለ ከናፍረይ ዝቐባእካየ ነመስግነካ ኣለኹ። የሕዋተይ ኣብ ዘለና ሃሊና ሎማዓንቲ ነመስግኖ፣ ነመስግኖ፣ ክብሪ ንሃቦ ንኣምላኽና። ሃሌሉያ። ከይነመስግኖ ዝኽልክለና ሓይሊ የለን። ኩሉ ግዜ ከም ዝብሎ ከይነመስግኖ ዝኽልክለና ነገር የለን። በጀካ ሓጢኣት፣ በጀካ ናይ ሰይጣን ተግባራት፣ በጀካ ሃሌሉያ። ንሕና ግና ኣቐዲመ ከምቲ ዝበልክዎ ኣብ ምሕረቱ ተመርኪስና፣ ኣብ ምሕረቱ ተኣማሚንና፣ ብምሕረት ኣምላኽና ደው ኢልና፣ ሕጂ ኸኣ ንስሙ ነዕብዮ። እግዚኣብሔር ይባረኽ። ንስሙ ልዕል ነብሎ። ሃሌሉያ። ነህምያ እኳ ምሕረት ኣምላኽ ካብ ደለየ፣ ኣነን ንስኻትኩም ከኣ እግዚኣብሔር ይባረኽ። ምሕረት ኣምላኽ ዝተቐበልና ብጎይታ የሱስ ደገ ምሕረት ዝተኸፈተልና ሰባት ኢና። ስለዚ እግዚኣብሔር ይባረኽ። በዚ ዝተኸፈተልና ተጠቒምና ንኣምላኽና ወርሺፕ ክንገብሮ፣ ንኣምላኽና ከነመስግኖ፣ ንኣምላኽና ልዕል ከነብሎ፣ ንስሙ ከነዕቢ ተጸዊዕና ኢና እሞ ክብሪ ንስሙ ይኹን። ሃሌሉያ፣ ሃሌሉያ። ኣምላኸይ ንስምካ ይባርኾ። ኣምላኸይ ኩሉ ግዜ ውድሰካ። ኣምላኸይ ከናፍረይ ንምስጋናኻ፣ ሃሌሉያ፣ ይስዋእ። ሃሌሉያ። ኣሜን ጎይታ፣ ኣሜን ጎይታ፣ ኣሜን ጎይታ። ንስምካ ክባርኾ ኣነስ ኩሉ ግዜ የሱሰይ እንተ ዘመርኩልካ እዩ ዝዓርፍ ውሽጠይ። ሃሌሉያ። ንስምካ ክባርኾ ኣነስ ኩሉ ግዜ የሱሰይ እንተ ዘመርኩልካ እዩ ዝዓግብ ውሽጠይ። ዕጋበቱ ድኾነ ስም የሱስ ልዕል የብል፣ ስም የሱስ የዕብዮ። እግዚኣብሔር ይባረኽ። የሱሰይ እንተ ዘመርኩልካ እዩ ዝዓግብ ውሽጠይ። ንስምካ ክባርኾ ኣነስ ኩሉ ግዜ የሱሰይ እንተ ዘመርኩልካ እዩ ዝዓግብ ውሽጠይ። ንስምካ ወይ ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተዘመርኩልካዩ ዝዓግብ ውሽጠይ። ሃሌሉያ። ማናሻ ካሮላ ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተዘመርኩልካዩ ዝዓግብ ውሽጠይ። ንስምካ ወይ ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተ ዓለልኩልካዩ ዝዓግብ ውሽጠይ። ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተዘመርኩልካዩ ዝዓግብ ውሽጠይ። ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተዘመርኩልካዩ ዝዓግብ ውሽጠይ። ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተ ዓለልኩልካዩ ዝዓግብ ውሽጠይ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ንስምካ ክባርኾ እየ ኣነስ ኩሉ ግዜ። የሱሰይ እንተዘመርኩልካዩ ዝዓግብ ውሽጠይ። እስከ ናይ መወዳእታ። ንስምካ ክባርኾ እየ ኣነስ ኩሉ ግዜ። የሱሰይ፣ የሱሰይ እንተ ዓለልኩልካዩ ዝዓግብ ውሽጠይ። ሃሌሉያ። የሱሰይ እንተ ዘመርኩልካዩ ዝዓግብ ውሽጠይ። የሱሰይ እንተ ዘመርኩልካዩ ዝዓግብ ውሽጠይ። ሰይ ሃሌሉያ፣ ሃሌሉያ። መንፈስ ኣምላኽ ጥዑም። መንፈስ ኣምላኽ ሃሌሉያ። ጎይታ ተመስገን። ተጸዊዕካ ትመጽእ መንፈስ ቅዱስ ሃሌሉያ። ኣብ ውሽጥና ክትሓድር ዘይነዓቀና መንፈስ ቅዱስ ሃሌሉያ። ኦ ሃሌሉያ፣ ተመስገን ኣምላኸይ። ምቃን የብሉ ነዚ ዓብዚ ሃሌሉያ። እግዚአብሔር፣ እግዚአብሔር ይዓብየለዩ እቲ ዘድልየኒ ኣብ ምድሪ ግዚኡ ኣይስእንን እየ ካብኡ። እግዚኣብሔር ይዓብየለዩ እቲ ዘድልየኒ፣ እቲ ዘድልየኒ ኣብ ምድሪ ግዚኡ ኣይስእንን እየ ካብኡ። ማዕድና ይክባን የዕዋፍ ናይ ሰማያት ኣይዘራ ኣይዓጽዳ ኣነ ግዳ ምስሉን መልክዑን ዘለኒ ንምንታይ ዝጭነቕ ክኣምን ኣለኒ በቲ ዘፍቀረኒ። ኣነ ግዳ ምስሉን መልክዑን ዘለኒ ንምንታይ ዝጭነቕ ክኣምን ኣለኒ በቲ ዘፍቀረኒ። እግዚኣብሔር ወይ እግዚኣብሔር ይዓብየለዩ እቲ ዘድልየኒ ኣብ ምድሪ ግዚኡ ኣይስእንን እየ ካብኡ። ማዕድና ይክባን የዕዋፍ ናይ ሰማያት ኣይዘራ ኣይዓጽዳ ኣነ ግዳ ምስሉን መልክዑን ዘለኒ ንምንታይ ዝጭነቕ ክኣምን ኣለኒ በቲ ዘፍቀረኒ። ሃሌሉያ። ኣነ ግዳ ምስሉን መልክዑን ዘለኒ ንምንታይ ዝጭነቕ ክኣምን ኣለኒ በቲ ዘፍቀረኒ። ሃሌሉያ። እስከ ሎሚ ትጭነቕ ነፍሲ፣ የሱስ ክርስቶስ ባዕሉ ቃሉ እንታይ ኢሉ? እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ካብ ኣዕዋፍ ሰማይ ንስኹም ዶ ኣይትበልጹን? ካብ ዕምባባታት መሮር ንስኻትኩም ዶ ኣይትበልጹን? ሃሌሉያ፣ ሃሌሉያ። ብትኽደንዎም፣ ብትበልዕዎም፣ ብትሰትይዎን ኣይትጨነቁ። ኦ፣ ሃሌሉያ። ማካላዳ ባጋያላዳ ባቴሌዴቦሴ። እስከ ሎሚ ትጭነቕ ነፍሲ፣ ጭንቀት ኣይመልከንን እዩ፣ ኣይገዝኣንን እዩ። ክመጽእ ክእል እዩ፣ ኣባይ ግና ቦታ የብሉን፣ ክሰፍር ኣይክእልን እዩ። ካብቲ ናይ ኣምላኸይ ሓይሊ፣ ካብቲ ናይ ኣምላኸይ ቅብኣት፣ ካብቲ ናይ ኣምላኸይ ፈውሲ፣ ካብቲ ናይ ኣምላኸይ ስልጣን ዝተላዕለ ቦታ የብልካን። ሃሌሉያ። ናብ የሱስ እውን መጺኡ ፈተና ክመጽእ ይኽእል እዩ፣ ግናኸ በጌታ በኢየሱስ ክርስቶስ ስም ረጊጽና፣ ነቒልና ናይ ኣክሰስ ተዋሂብና። እግዚኣብሔር ይባረክ። ሎሚ ድማ ስም የሱስ፣ ሃሌሉያ፣ ሃሌሉያ። ካብቲ ዕዮ ናይ ኣምላኸይ፣ ካብቲ ሓሳብ ናይ ኣምላኸይ፣ ካብቲ ምኽሪ ናይ ኣምላኸይ ክፈልየኒ ዝመጽእ ዘበለ ሓይሊ በጌታ በኢየሱስ ስም ይበተን እብል ኣለኹ። ይበተን እብል ኣለኹ በቲ ስልጡን ስም፣ በቲ ሰማይን ምድርን ስልጣን ዘለዎ ስም የሱስ። ሎሚ በጌታ በኢየሱስ ስም ይለዓል እብል ኣለኹ። ይበተን እብል ኣለኹ በጌታ በኢየሱስ ስም። ጸላእቲ ጽድቂ ከበቡኒ፣ ብስም እግዚኣብሔር ግና እንታይ ክገብሮም እየ ኢልና ቃል ኣምላኽ? ክቖርጾም እየ በጌታ በኢየሱስ ስም። ሎሚ ይቆረጹ። ሃሌሉያ። ኣብ ከባቢና ኮይኖም ዝርብሹና መናፍስቲ፣ ኣብ ከባቢና ኮይኖም ስፍራና ከልቅቑ ዝለኣኹ መናፍስቲ በኢየሱስ ስም ስልጣን ይለዓል እብል ኣለኹ። ይለዓል በጌታ በኢየሱስ ስም። መንፈስ ገዛኢ እንተተላዕለ፣ ሃሌሉያ፣ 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 እንተተላዕለ ክለዓል ይኽእል እዩ። ግና ኣባይ እንታይ የብሉን? ቦታ የብሉን። ኣባይ ስልጣን የብሉን። ኣባይ ሓይሊ የብሉን። ኣባኻ ሓይሊ የብሉን። ኣባኺ ሓይሊ የብሉን። ክመጽእ እንተኸኣለ ግናኸ በጌታ በኢየሱስ ክርስቶስ ስም በቲ ዝተዋህበኒ ስልጣን የምክኖ። በጌታ በኢየሱስ ስም በቲ ዝተዋህበኒ ስልጣን ስም የሱስ የምክኖ። ሃሌሉያ። በቲ ዝተዋህበኒ ስም የሱስ ይምትኖ በጌታ በኢየሱስ ስም። ይበተን በጌታ በኢየሱስ ስም። ይበተን በጌታ በኢየሱስ ስም። ሎሚ ይቆረጽ እብል ኣለኹ። ኣቱም ኣሕዋተይ፣ ነህምያ እንታይ ኢሉ? ሳንባላጥን ጦብያንሲ እንታይ ንዓና ኣብዛ ቦታ እዚኣ ንራኸብ ምስ በልዎ፣ ኖ፣ ኖ፣ ይመጽእን እየ፣ እቲ ዕዮ ክበኩር ኢልዎ። ሓጻር ዘረባ፣ ዕዮኻ ከብኩረካ፣ መስዋእትኻ ከፍርሰልካ፣ ካብ ምስጋና ከውርደካ፣ ካብ ዕጣን ንኣምላኽካ ምዕጣን፣ ምስዋእ፣ ምምስጋን ከውርደካ ዝመጽእ ሓይሊ ሎሚ ቦታ የብሉን። ጭራሕ ምራሕካ ሰይጣን በኢየሱስ ስም ረግጾ ኣለኹ ንበሎ። ይረግጾ ኣለኹ በጌታ በኢየሱስ ስም። ነህምያ ካብ ክጅምር ክሳዕ ዝውድእ ፈተና ካብቶም ቀረብቱ ከይተረፈ እንታይ ኣየቋረጸን። እሱ ግና ሃሌሉያ ብመን ከም ዝኣመነ፣ ንመን መን ከም ዝጸውዖ፣ ንመን ከም ዘገልግል፣ ንመን ከም ዘኽብር፣ ንመን ድማ ሃሌሉያ ደው ኢሉ ከም ዘሎ፣ እንታይ ሓዲጉ ከም ዝመጸ ንድሕሪት ኣይበለን። ሎሚ ድማ ኣነን ንስኻትኩምን ዝተፈላለየ ነገራት ድምጽታት እንተመጸ በኢየሱስ ክርስቶስ ስም ይገልበጥ ኢልና ንሓልፍ። ሃሌሉያ። ይገልበጥ ምኽሩ በጌታ በኢየሱስ ስም። ይገልበጥ በጌታ በኢየሱስ ስም። ወረ ኮንትነት ዘበለ ይደምሰስ እብል ኣለኹ። ኮንቱ ዝኾነ ሓሳብ ይደምሰስ እብል ኣለኹ። ምኽሪ ጸልማት ይለዓል እብል ኣለኹ። ጭራሕ ምራሕ ዘበለ ይምከን እብል ኣለኹ በኢየሱስ ስም። የስ፣ ሃሌሉያ። ኣነ ግና ሃሌሉያ ብመን ከም ዝኣመንኩ እፈልጥ እየ። ኣርጊጸ እፈልጥ እየ። ኣርጊጽኩም ትፈልጡ ኢኹም። ስለዚ እዚ ዝኣመናዮ ኣምላኽ ሓዲግ መዲግ ዝድርቢ ኣይኮነን። ሃሌሉያ። ውሉድ ካብ ኮንካ መን እዩ ዝቃወመካ? ዝቃወመካ እንተመጸ ድማ በጌታ በኢየሱስ ስም ይበተን ሓሳብካ፣ ምኽርኻ ይበተን። ሃሌሉያ። ይበተን በጌታ በኢየሱስ ስም። ይበተን በጌታ በኢየሱስ ስም። ይበተን በጌታ በኢየሱስ ስም። ሎማዓንቲ እስከ ዝስለፈና ሰልፊ ናይ ነፍሲ ወከፍ ሰብ ዝተፈላለየ ክኸውን ይኽእል እዩ። ንዓይ ዝስለፈኒ ካልእ ነገር ክኸውን ይኽእል እዩ፣ ንኻልእ ከዓ ካልእ ነገር ክኸውን ይኽእል እዩ። ኩሉ ግና ኣብ ትሕቲ ስም የሱስ እንታይ ዘይጠቅም እዩ። ልዕል ዝበለ ስም ናይ መን እዩ? ናይ የሱስ እዩ። በጌታ በኢየሱስ ስም ይገልበጥ። ብሕማም ድዩ? ብጭንቀት ድዩ? ብዝተፈላለየ ምፍርራህ ናይ ሰባት ድዩ? ብዝተፈላለየ ንሰባት ዝገጥሞም ዘበለ ሎሚ ይለዓል እብል ኣለኹ። ይለዓል እብል ኣለኹ። ብፍላይ እኳ ጎይታ እቶም ንስምካ ኣሚኖም ኣብ መሐለዊኦም ደው ከይብሉ ነቕ ፈረግ ዘብሎም መንፈስ ናይ ጸላኢ በኢየሱስ ስም ሎሚ ይለዓል እብል ኣለኹ። ይለዓል እብል ኣለኹ በጌታ በኢየሱስ ስም። ይለዓል እብል ኣለኹ። ኣሕዋተይ፣ ሸክ እዩ ዝገብር ዘሎ ሎሚ ዓለም። ብብዙሕ ነገር ይንውንወካ። ግናኸ እንታይ መርገጺኻ እንድሕር ፈሊጥካ ኣብ ጎይታ ጽናዕ። ሃሌሉያ። ክትጸንዕ ኣብ ልዕሊ ጎይታ፣ ምስ ጎይታ። ሃሌሉያ። ክትጸንዒ ሓፍተይ ኣብ ምስ ጎይታ። ሃሌሉያ። እቲ ዘጽንዕ መንፈስ ቅዱስ እዩ። እቲ ዝጸንዕ፣ ሃሌሉያ፣ ጎይታ እዩ። ጽናዕ ትባዕ ኢለ ደይኣዘዝኩኻን? ኣነ እግዚኣብሔር ኣምላኽካ ምሳኻ እየ ዝበለ ጎይታ። ጎይታ ኣይገድፍን እዩ። እግዚኣብሔር ኣይገድፍን እዩ። ኣምላኽና ኣይገድፍን እዩ። ሃሌሉያ። ስለዚ ነቲ ዘይጥንጥነኒ፣ ዕሽሽ ዘይብለኒ፣ ዘይገድፈኒ ኣምላኸይ ሎሚ ስሙ ተኣማሚነ እጽውዕ ኣለኹ። ሃሌሉያ። በኢየሱስ ክርስቶስ ስም ስልጣን ናይ ኣእምሮ ጭንቀት ይኹን፣ ሓሳባት ይኹን፣ በኢየሱስ ስም ኮንትነት ዝኾነ ሓሳባት ካብታ ፍቕርኻ ክመልስ ክፈሊ ንዝመጽእ ዘበለ ሓይሊ ኮንቲ ይኹን እብል ኣለኹ። ኮንቲ ይኹን እብል ኣለኹ። ከምኡ ኢሉ ሃዋርያ ጳውሎስ፣ ካብታ ፍቕሪ ኣምላኸይሲ ምንም ዝፈልየኒ የብለይን፣ ሞት እውን እንተኾነ ኣይፈልየንን ኢሉ። ስለዚ ካብ ፍቕሪ ኣምላኽ፣ ሃሌሉያ፣ ከጉልለና ኢሉ ድመጽእ ዘበለ ሓይሊ ኮንቲ ይኹን እብል ኣለኹ። ኮንቲ ይኹን እብል ኣለኹ። ኮንቲ ይኹን እብል ኣለኹ። ኮንቲ ይኹን እብል ኣለኹ በጌታ በኢየሱስ ስም። በኢየሱስ ክርስቶስ ስም። ሃሌሉያ፣ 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 ሃሌሉያ። እስከ ሎሚ ድማ ሓደ ነገር እግዚኣብሔር ይባረክ። ብፍላይ ከም ቅዱሳን፣ ከም ምሕረት ኣምላኽ ተቐበልና። ሎማዓንቲ ኣነሲ ብዘይ ምሕረት ኣምላኽሲ፣ ብዘይቲ ዝሞተለይ ኢየሱስሲ፣ ብጽድቀይ ከምዝን ከምዝን ክገብር እየ ዝብሎ ዝምክሓሉ ብለይ። ሓወይ ሓፍተይ ከኣ ከምኡ። ስለምንታይ ደኣ ንዓና እንድሕር ምሕረት ኣምላኽ ዘንብረኒ ኮይኑ ንዓይሲ፣ ንሓወይ ንሓፍተይ ምሕረት ኣምላኽ ከንብሮ ዘይክእል? ስለምንታይ ደኣ ንዓይ ምሕረት ኣምላኽ እንድሕር በዚሕለይሲ፣ ንሓወይ ንሓፍተይ ድማ ብምሕረት ኣምላኽ ክመላለስ ዘይክእል? ስለዚ ከሳሲ ዘበለ ናይ ክሲ መንፈስ ሎሚ ክንወቕዖ ኢና። ንኣሕዋትካ እናኸሰስካ ንድሕሪት ክድርበ መን ይሕጎስ? ሓደ ሓውኻ ንድሕሪት ተመሊሱ፣ ሓደ ሓዊ ሓንቲ ሓፍትኻ እወ ካብ ፍቕሪ ኣምላኽ ጎዲላ፣ ወላ ሓደ ዘሐጉሶ የለን። ኣምላኽ ደይሐጉሶ ንዓና እውን ኣይሐጉሰናን እዩ እሞ፣ ሎሚ በጌታ በኢየሱስ ክርስቶስ ስም እቲ ከሳሲ ኣሕዋትኩም ተደርበየ ከም ዝበለ፣ ዝኸስስ ዘበለ ሓይሊ ብሽም የሱስ ኮንቱ ይኹን። ዝኸስስ ዘበለ ሓይሊ ኮንቱ ይኹን። ዝኸስስ ዘበለ ኮንቱ ይኹን በጌታ በኢየሱስ ስም። ይፍረስ እብል ኣለኹ በኢየሱስ ስም። እግዚኣብሔር ኣምላኸይ፣ ነቶም ዝደኸሙ ተበርትዕ፣ ነቶም ሓጢኣት ዝገበሩ ናብ ንስሓ ተምጽእ፣ ነቶም ዘይፈለጡኻ ክፈልጡኻ ብርሃንካ ተብርህ ንስኻ ኢኻ እሞ፣ ሎሚ ይጽሊ ኣለኹ። ሃሌሉያ። ብርሃንካ ኣትዩ ኣብ ጸልማት ከብርህ። ሃሌሉያ። ነቶም ብሓጢኣት ዝተታሕዙ ድማ ሓይሊ መንፈስ ቅዱስ ከተንስኦም ሎሚ እጽሊ ኣለኹ። እግዚኣብሔር ኣምላኸይ፣ ነቶም ብጭንቀትን ብኹነኔን ብዝተፈላለየ ነገራትን ድሕሪት ዝተረፉ ዘበርትዕ ሓይልኻ፣ ሃሌሉያ፣ ከጉዮም ሎሚ እጽሊ ኣለኹ። እግዚኣብሔር ኣምላኸይ፣ ሃሌሉያ፣ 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 ሃሌሉያ። ካብ ምኹናንን ካብ ኢድና ምውጥዋጥን ካብ ምፍራድን ጎይታ ከተድሕነና ንነፍሲ ወከፍ ሰብ እጽሊ ኣለኹ። እግዚኣብሔር ኣምላኸይ፣ ግናኸ ከነፋትን ግናኸ ኣጆኹም ክንብል፣ ንነፍስና እውን ኣጆኹ ክንብላ፣ ከምቲ ነፍስና ክትጭነቅ ከላ ኣጆኹ ዘድልያ፣ ከምቲ ነፍስና ሓጢኣት ክትገብር ከላ ደም የሱስ ዘድልያ፣ ንነፍሲ ወከፍ ሰብ ሎሚ ብደም የሱስ ይምለቑ ይብል ኣለኹ። ብደም የሱስ ይተሓጸቡ ይብል ኣለኹ። ብደም የሱስ፣ ሃሌሉያ፣ ይምጽኡ ይብል ኣለኹ። ሃሌሉያ። ጎይታ፣ ምሕረትካ ዘይተወደአ ነዚ እዩ። ነዚ እዩ ጥራይ ዘይጠፋእና እሞ ጎይታ፣ ንምሕረትካ ጎይታዬ፣ ሃሌሉያ፣ ምስ ማንም፣ ምስ ማንም፣ ምስ ማንም ኣይመዓራረን እዩ። ለውሃትካ ምስ ማንም ኣይመዓራረን እዩ። ካብ ህይወት ይበልጽ ለውሃት እግዚኣብሔር። ሃሌሉያ። ሎሚ እጽሊ ኣለኹ ንዝደኸሙ ኣሕዋተይ፣ ሎሚ እጽሊ ኣለኹ ንዝጠፍኡ ኣሕዋተይ፣ ሎሚ እጽሊ ኣለኹ ብሓጢኣትን ብዝተፈላለየ ናይ ሰይጣን ስራሓትን ዝተመልኩ ኣሕዋተይ፣ መሊኾሞ ክወጹ ሓይሊ ክትህቦም፣ መንፈስ ቅዱስ ናይ ትንሳኤ መንፈስካ ክትልእኸሎም፣ መንፈስ ቅዱስ፣ ሃሌሉያ፣ ሓይልኻ ክትልእኸሎም። ሃሌሉያ። እቲ ንየሱስ ዘኽበረ መንፈስ ቅዱስ፣ እቲ ንየሱስ ዘተንስአ መንፈስ ቅዱስ፣ ሎሚ ድማ ንማሕበርካ ዘለዋ፣ ንዓይ ንኣሕዋተይን ዘለና፣ በጌታ በኢየሱስ ክርስቶስ ስም ንነፍሲ ወከፍ ሰብ ክትበጽሖ እጽሊ ኣለኹ። ንነፍሲ ወከፍ ሰብ ከተተንስኦ እጽሊ ኣለኹ። ንነፍሲ ወከፍ ሰብ፣ ሃሌሉያ፣ ብሕልንኡ ዝዓረቦ ዘበለ ሕልንኡ፣ ሃሌሉያ፣ ክበራበር እጽሊ ኣለኹ። ብኢየሱስ ክርስቶስ ስም ስልጣን በቲ እኩይ ዝተታሕዘ ካብቲ እኩይ ምግልጋል ክረክብ እጽሊ ኣለኹ። በኢየሱስ ክርስቶስ ስም ብሓጢኣት ንዝተታሕዘ ካብ ሓጢኣት ሓይሊ፣ ሓጢኣት ሓይሊ ሞት ኣብኡ ኣይግዝኣዮ። ስም የሱስ ግና ካብቲ ዘለዎ የውጽኣዮ እብል ኣለኹ በኢየሱስ ክርስቶስ ስም። ይመንጥሎ እብል ኣለኹ በኢየሱስ ክርስቶስ ስም። እንታይ ድዩ ኢሉ ቃል ኣምላኽ? እዚስ እንታይ ዕያል ዝተመንጠለ ኢሉ። ሃሌሉያ። ተመንጢሉ ዕያል። በጌታ በኢየሱስ ክርስቶስ ሎሚ ድማ ይመንጠሉ ኣሕዋተይ፣ ይመንጠሉ ኣሓተይ፣ ይመንጠል። ሃሌሉያ። ብፍላይ እኳ እቶም ፍቕርኻ ዝጠዓሙ ጎይታ፣ ንድሕሪት ዝተመልሱ ዘበለ፣ ፍቕሪ ተቐዳመይቲ ፍቕሪ ዝጎደለቶ ዘበለ፣ በጌታ በኢየሱስ ክርስቶስ ስም ምሕዳስ ክኾነልና እጽሊ ኣለኹ። ኣሜን። ምትሳእ ክኾነልና እጽሊ ኣለኹ። ኮንቱ ዘበለ፣ ዘይምእዛዝ ዘበለ ይለዓል እብል ኣለኹ። ንዘይምእዛዝ ዘበለ ካብ ነፍሲ ወከፍ ሰብ ይለዓል እብል ኣለኹ። ካብ ማሕበርካ ይለዓል እብል ኣለኹ። ካብ ኣገልገልትኻ ይለዓል እብል ኣለኹ። ካብ ምእመናንካ ይለዓል እብል ኣለኹ። ካብ ኩሉ ጎይታ ቤተ ክርስቲያን ይለዓል እብል ኣለኹ። ብምእዛዝ ግና ጎይታ፣ ብምቅብባል ግና ጎይታ ክሰርሓና እጽሊ ኣለኹ። ክሰርሓና እጽሊ ኣለኹ። ንጸሎትና ዘብንን ዘበለ መንፈስ ይወቕዖ ኣለኹ። ንጸሎትና ኣንጻሩ ዝለዓል ዘበለ በኢየሱስ ስም ኮንቱ ይኹን እብል ኣለኹ። ንጸሎትና ዝጻባእ ዘበለ ኮንቱ ይኹን እብል ኣለኹ። ንጸሎትና ሕማቕ መልሲ ዝህብ ዘበለ በኢየሱስ ስም ይለዓል እብል ኣለኹ ሎሚ። በኢየሱስ ስም። ማይ ከም ዝብተን ጸላእትና ይበተኑ። ዳዊት ከምኡ ኢሉ፣ ብኹሉ ጸቢብዎ ኣሕዋተይ። ካብ ወዱ ከይተረፈ እኳ ነፍሱ ተጨኒቓ፣ ብብዙሕ ምስ ተኸበበ፣ ነፍሱ እውን ኣጨኒቓቶ። ወነፍሰይ እንታይ ግበሪ ኢልዋ? ህድእ በሊ። ስለ ምድሓነይ ንእግዚኣብሔር ከመስግኖ እየ። ሎሚ ካልእ እትረፍ ካብ ኩነኔ፣ ካብ ሞት፣ ካብ ጸልማት ዝመንጠለካ ኣምላኽካ ንኸይተመስግኖ ዝኽልክለካ የለን። ንኸይተመስግንዮ ዝኽልክለኪ የለን። ንኸየመስግኖ ዝኽልክለኒ የለን። እቲ ካልእ ብድሕሪኡ ዝስዕብ እዩ። መንግስቲ ኣምላኽ እያ ኣብ ቅድሚኡ። መንግስቲ ኣምላኽ ክንወርስ ዝገበረ። ሃሌሉያ። ካብ ጸልማት ዘውጸና፣ ከይፈለጥናዮ ዝፈለጠና ኣምላኸይ ሎሚ ስሙ ይልዕል ይበል። ሃሌሉያ። ሎሚ ስሙ ይግነን። ሃሌሉያ። ማካላዳ ባሳባባ ያላዳ ማንቴለ ደበገለ ደሞቴለ ደሞሴ። ሎሚ ንኣምላኸይ ከመስግን እየ። ሃሌሉያ። ሎሚ ንኣምላኸይ ከመስግን እየ። ሃሌሉያ። ጸላእተይ ድማ ማይ ከም ዝብተን ክብተኑ እዮም። ጸላእተይ ድማ ትኪ ከም ዝብተን ክብተኑ እዮም። መናፍስቲ እከይ በጌታ በኢየሱስ ስም። ቅልስና ኩሉ ምስ መናፍስቲ እከይ እዩ። ሃሌሉያ። ምስ ናይ ጸልማት ሕልቅነታት እዩ። በጌታ በኢየሱስ ስም ሎሚ ይበተን እብል ኣለኹ። በጌታ በኢየሱስ ስም ሎሚ ይወቓዕ እብል ኣለኹ። በጌታ በኢየሱስ ስም ሎሚ ይረገጽ እብል ኣለኹ። ሃሌሉያ። ማይ ከም ዝብተን ጸላእተይ በቲንካዮም፣ ብሓደ መጽዮምሲ ብሸውዓተ ዲምካዮም። ኣሃሃሃ። ትምክሕተይ ኢኻ ኣነ ዝውከለካ፣ ንዘለኣለም የሱስ ይመለካ። ኣሃሃሃ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሪካያ። ከመስግነካ ኮይነ በሪኽ ቦታ፣ ኣምላኸይ ብኣኻ ባህ ይብላ ኣሎ ነብሰይ። ማይ ከም ዝብተን ጸላእተይ በቲንካዮም፣ ብሓደ መጽዮምሲ ሸውዓተ ዲምካዮም። ኣሃሃሃ። ትምክሕተይ፣ ትምክሕተይ ኢኻ ኣነ ዝውከለካ፣ ንዘለኣለም የሱስ ይመነካ። ኣሃሃሃ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሪካያ። ከመስግነካ ኮይነ በሪኽ ቦታ፣ ኣምላኸይ ብኣኻ ባህ ይብላ ኣሎ ነብሰይ። ክበር፣ ክበር የሱሰይ። ንገስ፣ ንገስ የሱሰይ። ስምካ ይባረኽ፣ ኣሃሃሃ፣ ስምካ ይባረኽ። ኦሆ። ትምክሕተይ ኢኻ ኣነ ዝውከለካ፣ ንዘለኣለም የሱስ ይመነካ። ኣሃሃሃ። ኣሕዋተይ፣ ንሰብ እኳ ትእመን፣ ነቲ ሰብ ኣብ ሓዲግ መዲግ ክድርብየካ ዝኽእል። ትምክሕተይ ኢኻ ኣነ ዝውከለካ፣ ንዘለኣለም የሱስ ይመነካ። ኣሃሃሃ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሪካያ። ከመስግነካ ኮይነ በሪኽ ቦታ፣ ኣምላኸይ ብኣኻ ባህ ይብላ ኣሎ ነብሰይ። ሃሌሉያ። ማይ ከም ዝብተን ጸላተይ በቲንካዮም፣ ብሓደ መጺኦምሲ ብሸውዓተ ምኒንካዮም። ኣሃሃ፣ ማይ ከም ዝብተን ወይ ማይ ከም ዝብተን ጸላተይ በቲንካዮም፣ ብሓደ መጺኦምሲ ብሸውዓተ ዲምካዮም። ኣሃሃሃ፣ ተምክሕተይ ኢኻ ኣነ ዝውከለካ፣ ንዘለኣለም የሱስ ይመነካ። ኣሃሃሃ፣ ክብረይ ክዘምር ስቕ መታን ከይትብሲ፣ ኣፈይ ብሰሓቕ መሊእካ ደስታ ኣዕጢቕካያ። ከመስግነካ ኮይነ በሪኽ ቦታ፣ ኣምላኸይ ብኣኻ ባህ ይብላ ኣሎ ነፍሰይ። ከመስግነካ ኮይነ በሪኽ ቦታ፣ የሱሰይ ብኣኻ ደስ ይብላ ኣሎ ነፍሰይ። ሃሌሉያ። ኣሜን። ብሸውዓተ ዘህድም ኣምላኽኩም ኣሎ። ሃሌሉያ። ኣብ ጉድቦ ዝሓብእ ኣምላኽኩም ኣሎ። ሃሌሉያ። ብደም የሱስ፣ ሃሌሉያ፣ ሰንጢቑ ዝሓልፍ የለን። ሎሚ በጌታ በኢየሱስ ክርስቶስ ስም፣ ሃሌሉያ፣ ንጸላእትኻ ዝበተነ፣ ንጸላእትኺ ዝበተነ፣ ንጸላእተይ ዝበተነ ኣምላኽ ስሙ ብሩኽ ይኹን። ስሙ ልዕል ይበል። ሃሌሉያ። ሎሚ ከመስግነካ ኣምላኸይ ንበሎ። ሎሚ ልዕል ከብለካ ኣምላኸይ ንበሎ። ሃሌሉያ፣ ሃሌሉያ። እስከ እግዚኣብሔር ይባረኽ። ሎሚ ድማ ንግስና ዝግባኣካ፣ ብፍርሂ ልዕልና ዝግባኣካ። ሃሌሉያ። ዝሓዞ ዘበለ ሰብ በጌታ በኢየሱስ ስም ክመልቕ መንፈስ ናይ ፍርሒ ክንወቕዖ ኢና። መንፈስ ናይ ፍርሒ፣ መንፈስ ገዛ እንተተላዕለሲ እንታይ እዩ ዝብለና ቃል ኣምላኽ? ሃሌሉያ፣ ሃሌሉያ፣ ሃሌሉያ። ሎሚ ናይ ዝተፈላለየ መንፈስ ገዛ እዩ። ናይ ሕማም ይኹን፣ ናይ ጭንቀት ይኹን፣ ሃሌሉያ፣ ናይ ተስፋ ምቑራጽ ይኹን፣ ናይ ጽልኢ ይኹን፣ ናይ ዝተፈላለየ ቅልስና ኢለኩም ምስ ሕልቅነትን ስልጣናትን እዩ። ምስ ናይ ጸልማት ገዛ እዩ። ምስ ሓወይ፣ ምስ ሓፍተይ ኣይኮነን። ሃሌሉያ። በጌታ በኢየሱስ ስም ሎሚ ክግልበጥ እጽሊ ኣለኹ። ክግልበጥ እጽሊ ኣለኹ በጌታ በኢየሱስ ክርስቶስ ስም። ጭንቀት ዘበለ ይገልበጥ እብል ኣለኹ። ሓሳብ ሰይጣን ዘበለ ይፍረስ እብል ኣለኹ። ጸላእትና ይበተኑ እብል ኣለኹ። ሕማም፣ ብሕማም ገና ብጭንቀት ዝኣሰረ ኣብ ኣእምሮ ኣሕዋተይ ድዋግኣካ ሕማም በጌታ በኢየሱስ ክርስቶስ ስም። ዋላ እቲ ኮቪድ ዝበሃል ልዕሊ ስም ኢየሱስ ኣይኮነን ኣሕዋተይ። ነፍስና፣ ሃሌሉያ፣ ክትድሕን ከላ ርኢናያ ኢና። ነፍስና ክትመልቕ ከላ ርኢናያ ኢና። ሃሌሉያ፣ ቤትና ክትድሕን ከላ ርኢናያ ኢና። ሃሌሉያ፣ ይመጽእ ግና እንታይ ይኸውን? ተወቒዑ ይተርፍ። ሃሌሉያ፣ ተገምጢሉ ይተርፍ በጌታ በኢየሱስ ስም። ኣነን ሃንን ምስክር ኢና በጌታ በኢየሱስ ክርስቶስ ስም። መጺኡ እቲ መብረሲ ግናኸ ኣምላኽና፣ ሃሌሉያ፣ በጌታ በኢየሱስ ክርስቶስ ስም። ኣነን ንስኻትኩምን ድማ ሎሚ ምስክር ኢና። እግዚኣብሔር ይባረኽ። ሃሌሉያ። ክንወድቕ ዝገበረና፣ ሃሌሉያ፣ ክንጥሕስ ዝገበረና፣ ሃሌሉያ፣ ሃሌሉያ፣ ብጥዕና ክንስዕር ዝገበረና ኣምላኽና ስሙ ይቡሩኽ ይኹን። ሎሚ ድማ ብኡ ትጭነቕ ነፍሲ በጌታ በኢየሱስ ስም እቃወም ኣለኹ። ብጭንቀት ዝሓዛ መንፈስ በኢየሱስ ስም እቃወም ኣለኹ። ገና ብጭንቀት ዝመልኣ መንፈስ በኢየሱስ ስም እቃወም ኣለኹ። እቲ ዝግባኣ ክንገብር፣ ሃሌሉያ፣ ይግባኣና እዩ። እቲ ዝግባኣና ሓለዋ ክንገብር ይግባኣና እዩ። ግናኸ ብዝተፈላለየ ነገራት፣ ሃሌሉያ፣ ንኸጨንቕ፣ ንድሕሪት ንኽመልስ፣ ንኸጸምት ኢሉ ዝመጽእ ግና በኢየሱስ ስም ይገልበጥ እብል ኣለኹ። በኢየሱስ ስም ይገልበጥ እብል ኣለኹ። እትጭነቕ ነፍሲ ሎሚ ፈውሲ ይኹነላ። እትጭነቕ ነፍሲ ሎሚ ፈውሲ ይኹነላ። እንተመጸ እውን ስም የሱስ እዩ ልዕሊ ኩሉ ንበሎ። ሃሌሉያ። ልዕሊ ስም የሱስ የለን። ልዕሊ ስም የሱስ የለን። ልዕሊ ስም የሱስ የለን። ሃሌሉያ። ስምካ ግኑን እዩ። የሕዋተይ፣ ብፍላይ እዚ ሕማም እዚ፣ ብፍላይ እዚ ሕማም እዚ እንታይ እዩ? ናይ ኣኽሊል ሽም ዝተዋህቦ፣ በዓል ኣኽሊል ዝተባህለ፣ በዓል ኣኽሊል የሱስና ጥራሕ እዩ። በዓል ኣኽሊል ክኸውን ኣይክእልን እዩ ኣባይ ኣባኻትኩም። ኣኽሊሉ፣ በዓል ኣኽሊል እንሰግደሉ የሱስ እዩ። በዓል ኣኽሊል፣ በዓል ስልጣን የሱስ እዩ። በጌታ በኢየሱስ ክርስቶስ ስም ስልጣን ሎሚ ይወቕዖ ኣለኹ፣ ይብትኖ ኣለኹ፣ ኣእምሮ ሰባት ዘጨነቐ። በጌታ በኢየሱስ ክርስቶስ ስም ስልጣን ሎሚ ፈውሲ ይሕለፍ። ሃሌሉያ። ፈውሲ ይሕለፍ። ሃሌሉያ። ፈውሲ ይሕለፍ። ሃሌሉያ። ፈውሲ ይሕለፍ። ሃሌሉያ። ፈውሲ ኣምላኽ ክሓልፈና ርኢናዮ ኢና። ሃሌሉያ። ብዙሓት ኣሕዋተይ እውን ክሓልፎም ርእየ ኣለኹ። ሃሌሉያ። ዎ፣ ሃሌሉያ፣ ሃሌሉያ፣ ሃሌሉያ። ፈውሲ ኣምላኽ ደው ከብለና ርእየ። ሃሌሉያ። ፈውሲ ኣምላኽ ክትንክፈና ርእየ። ሃሌሉያ። ምንም ስልጣን የብሉን እዚ ቫይረስ እዚ። ስልጣን ዘለዎ ኣምላኽካ ኣሎ። ስልጣን ዘለዎ ኣምላኽኪ ኣሎ። ስልጣን ዘለዎ ኣምላኸይ ኣሎ። ሃሌሉያ። ዋው፣ ሎማዓንቲ ደው ክንብል ዝገበረ ኣምላኽና ስሙ ይባረኽ። ሃሌሉያ። ምንም ዘፍርሃኒ ነገር የለን። ሃሌሉያ። እቲ ዘፍርሃና፣ ሃሌሉያ፣ ክንጥንቀቕ እምበር ክንፈርህ ኣይግብኣናን እዩ። ሃሌሉያ። እቲ ዝግብኣና ክንገብር እምበር ክንጭነቕ ኣይግብኣናን እዩ። በጌታ በኢየሱስ ክርስቶስ ስም ንጭንቀት ዝገፈፈ ኣምላኽና፣ ሃሌሉያ፣ በጌታ በኢየሱስ ስም ንዓይ ንዓኻትኩምን፣ ሃሌሉያ፣ ፈቲሑ፣ ሃሌሉያ፣ በኢየሱስ ስም ንዕኡ ከነምልኽ ንዕኡ ከነኽብር ዝገበረ ኣምላኽና ሎሚ ድማ ኣሎ። እግዚኣብሔር ይባረኽ። ካብ ጸልማት ከውጻና እኳ፣ ሃሌሉያ፣ ዘይጨነቖ፣ ጠፊእና ዝነበርና ክረኽበና እኳ ዘይጨነቖ፣ ሃሌሉያ፣ ካብ ሞት ከውጻና እኳ ዘይጨነቖ፣ ክፍውሰና እንታይ ጨንቆ ኣምላኽና? ሃሌሉያ። ግና ከመጽእ ዶ ትፈታኒ? እዎ መጸ ኣሕዋተይ፣ መጺና ግና ከተወቂዑ፣ መጺና ግና ሃሌሉያ ተገምጢሉ፣ ሃሌሉያ። ይመጽእ ግና ከይግምጠል፣ ይመጽእ ግና ብሸውዓተ ይሃድም፣ ሃሌሉያ። ተመስገን ኣምላኽና። ኦ ሃሌሉያ፣ ንነፍሲ ወከፍ ሰብ ተንክፎ ብል ኣለኹ ሎማዓንቲ። ኦ ሃሌሉያ፣ መንፈስ ቅዱስ ኣብ ዘለዎ ኩሉ ተንክፎ፣ ብዘድልዮም ዘበለ፣ ሃሌሉያ፣ ንቅዱሳን ብዘድልዮም ዘበለ፣ ሃሌሉያ፣ ነቶም ኣብ ትሕቲ ጸልማት ኣብ ትሕቲ ርዑድ ሰይጣን ዝኣሰሮም ዝዓጸዎም ሎሚ ከምቲ የሱስ ክሳዕ ሲኦል ወሲድ ከይድካ ድማረኽካ፣ ሃሌሉያ፣ ድመንዛዕካ ሎሚ ይመጹ ኣሕዋተይ ይብሎም ኣሕዋተይ ይብል ኣለኹ። ሎሚ ይውጹ ይብል ኣለኹ። ሎሚ ካብ ጭንቀቶም ይገፈፉ ይብል ኣለኹ። ሎሚ ጭንቀቶም ይገፈፍ ይብል ኣለኹ። ሎሚ ሃሌሉያ ኣምላኸይ ይበጽሑ ይብል ኣለኹ። ሎሚ ኤፋታ ይኹነሎም ይብል ኣለኹ። ሎሚ ምፍታሕ ይኹነሎም ይብል ኣለኹ። ሎሚ ምብጻሕ ይኹነሎም። ሃሌሉያ። ኣምላኽና እሙን ኢኻ። ክብሪ ንበካ ንዓኻ ኣምላኸይ። ክብሪ ንበካ ሃሌሉያ። ክብሪ ንበካ ሃሌሉያ። እስከ እግዚኣብሔር ይባረኽ። ሕጂ ድማ ንደቅና ክንጽሊ ኢና። ነፍሲ ወከፍ ሰብ ስለ ውላዱ ክጽሊ ግብኦ እዩ። ሃሌሉያ። ናብ ኣምላኹ ሃሌሉያ ከመሓላልፎም ይግብኦ እዩ። ስለቶም ዝጭነቑ መንእሰያት ደቅና ማለት ዝወለድናዮም ጥራሕ ኣይኮኑን። ኩሎም ሃሌሉያ ኣእምሮኦም ዝዋግኦም ዘበለ በጌታ በኢየሱስ ክርስቶስ። ዎ ኣምላኸይ ሃሌሉያ ሃሌሉያ ሃሌሉያ። ብዝተፈላለየ ነገራት ሃሌሉያ ካብ ምኽርኻ ካብ ዝተፈላለየ ኣምላኸይ ካብቲ ዘጋለኻሎም በረኸት ከውፅኦም ዝጋደሎም ዘበለ ብሽም የሱስ ይቃወሞ ኣለኹ። ብሽም የሱስ ይቃወሞ ኣለኹ። ብሽም የሱስ ይለዓል እብል ኣለኹ። ብሽም የሱስ ይወቃዕ እብል ኣለኹ። ብኢየሱስ ስም ይገፈፍ እብል ኣለኹ። በጌታ በኢየሱስ ዝውርወር ዘበለ ፍለጻታት ኮንቱ ይኹን እብል ኣለኹ። ኣብ ኣእምሮኦም ከጨንቖም ኢሉ ዝለኣኽ መናፍስቲ እከይ ሎሚ ይወቕዕ ኣለኹ። ይወቕዕ ኣለኹ በጌታ በኢየሱስ ስም። ማይ ከም ዝብተን ጸላእተይ ይበተኑ ከም ዝበለ ዳዊት ሃሌሉያ። በጌታ በኢየሱስ ክርስቶስ ስም ይበተን እብል ኣለኹ። ይበተን ኣብ ልዕሊ ኣሕዋትና ዝለዓል ዘበለ ሓይሊ ኮንቱ ይኹን እብል ኣለኹ። ኮንቱ ይኹን እብል ኣለኹ በኢየሱስ ስም። ኮንቱ ይኹን እብል ኣለኹ በጌታ በኢየሱስ ስም። ስለቶም ናባታቶም እግዚኣብሔር ዝመጽእ ኣብ ስደት ዘለዉ ኣሕዋትና፣ ኣሓትና፣ ደቅና፣ ህፃውንቲ ቆልዑት እግዚኣብሔር እስከ ክበጽሓሎም። ኣነ ንስኻትኩምን ዋላ እንተበጻሕና ንሓደ ክልተ ኢና። ኣነ ንስኻትኩምን እንተበጻሕና ንውሕዳት ሰባት ኢና። እሱ እውን ንኣምላኽና እንተተኣዚዝና። ግናኸ ነቶም ማንም ክበጽሓሎም ዘይክእል ብኢየሱስ ክርስቶስ ስም እግዚኣብሔር ሎሚ ክበጽሓሎም እጽሊ ኣለኹ። ኣሜን። እግዚኣብሔር ብኢየሱስ ክርስቶስ ስም ስልጣን እግዚኣብሔር ክበጽሓሎም እጽሊ ኣለኹ። ብኢየሱስ ክርስቶስ ስም ጎይታ ክበጽሓሎም እጽሊ ኣለኹ። እግዚኣብሔር ኣምላኸይ ኢድካ ትዘርጋሕ፣ ሃሌሉያ፣ ትብጽሓዮም። ብጥሜት፣ ብጽምኢ፣ ብመከራ፣ ብሽግር፣ ብሕማም፣ ብጭንቀት ኣምላኸይ ዝሓልፉ ዘለዉ ነፍሲ በጌታ በኢየሱስ ክርስቶስ ስም ብጽሓዮም እብል ኣለኹ ጎይታ። ሎሚ ናብ እግሪ ዝፋንካ ይድርብዮም ኣለኹ። መንፈስ ቅዱስ ሃሌሉያ ክትግለጸሎም እጽሊ ኣለኹ። መጀመርታ ካብቲ ዘለዎ ጸልማት፣ ካብቲ ዘለዎ ኩነኔ፣ ካብቲ ዘለዎ ንዓኻ ከይፈለጡ ጎይታ ብኢየሱስ ክርስቶስ ስም ዝጨነቕዎ ብርሃንካ ክኣትዎም እጽሊ ኣለኹ። ብርሃን ኢየሱስ ጸልማት ጉዕዞ ዘይክእል ይእተዎም እብል ኣለኹ። ብብርሃንካ ጎይታ ክመላለሱ ወንጌልካ ይብጽሓዮም እብል ኣለኹ። ሓይልኻ ይብጽሓዮም እብል ኣለኹ። ፈውስኻ ይብጽሓዮም እብል ኣለኹ። እግዚኣብሔር ኣምላኸየ ብድሕሪኡ ድማ ሰብ ሃሌሉያ ከይበልዐ ከይሰተየ ክነብር ኣይክእልን እዩ። ከመይ ደቅና ለሚኖሙናሲ ካብ ዘምጻና ኣምጺና ክንምግቦም ከም ንኽእል እግዚኣብሔር ኣምላኸይ ከምኡ ዝሰኣነት ኣደ ወኣምላኸየ ትገብሮ ዝጠፍኣ ኣደ ኣቦ ሎሚ እግዚኣብሔር ኣምላኸይ ክትበጽሖም እጽሊ ኣለኹ ጎይታ። ኣታ ኣምላኸይ ተረኸበለይ ዝብሉኻ ሰባት ክትርከበሎም እጽሊ ኣለኹ። ክትበጽሖም እጽሊ ኣለኹ። ክትፍውስ ሃሌሉያ በጽሕ ኣሎ እጽሊ ኣለኹ ጎይታ። በኢየሱስ ክርስቶስ ስም ኢድካ ተዘርጋሕ። ህያው ዘበለ ድማ ተጽግብ። ጻድቕ ጥራሕ ኣይኮነን ኢሉ ኣሕዋተይ፣ ንህያው ዘበለ፣ ነቲ ህያው ዘበለ ዝዋሳወስ ኣካል፣ በኢየሱስ ስም ክትንክፍ እጽሊ ኣለኹ፣ በጌታ በኢየሱስ ስም ክበጽሕ። ኣታ ናይ ምሕረት ኣምላኽ፣ ሎሚ ፈውስኻ ኣብ ልዕሊ ደቂ ህዝበይ ይኹን። ሎሚ ፈውስኻ ኣብ ልዕሊ ህዝበይ ይኹን። ሎሚ ፈውስኻ ኣብ ልዕሊ ኣሕዋተይ ይኹን። ሎሚ ፈውስኻ ኣብ ልዕሊ ኣቦታትን ኣዴታትን ይኹን። ሎሚ ፈውስኻ ኣብ ልዕሊ እቶም ደቅና ይኹን። ሎሚ ፈውስኻ ኣብ ልዕሊ እቶም ህፃውንቲ ይኹን። ሎሚ ፈውስኻ እግዚኣብሔር ኣምላኸይ ኣብ ልዕሊ እቶም እግዚኣብሔር ኣምላኸይ ዓቕሚ ዘይብሎም ድኹማት ይኹን። ሃሌሉያ። በጌታ በኢየሱስ ክርስቶስ ስም ስልጣን ንድኹም፣ ሃሌሉያ፣ ሓይሊ ተዕጥቆ ኢኻ። ንስኑፍ ድማ፣ ሃሌሉያ፣ ተበርትዕ ኢኻ። ኣምላኸይ ሎሚ ትምክንቶም ክገብሩኻ የዒንቶም ይከፈት እብል ኣለኹ። የዒንቶም ይከፈት። ኣምላኸይ ኣጋር ኣብቲ ዝጸበባ፣ ኣብቲ ዝጨነቓ፣ የዒንታ ዝተኸፍተ ኣብ ጉድጓድ ቀስቲ ካብ ውላዳ ርሒቓ ምስ ተጨነቐት ጎይታ የዒንታ ተኸፊቱ ግና ፈልፋሊ ዒላ ማይ ከም ዝረኣየት ሎሚ የዒንቶም ይከፈት እብል ኣለኹ። ንዘለኣለም ዝኸውን ፈልፋሊ ዒላ ማይ የሱስ ኣብ ውሽጦም ክውለድ፣ የሱስ ኣብ ውሽጦም ክውለድ። ሃሌሉያ። መጸናንዒ የሱስ፣ ፈዋሲ የሱስ፣ ሓይሊ ዘለዎ የሱስ፣ ሃሌሉያ። ጸጋ ዘለዎ የሱስ፣ ሃሌሉያ። ኢዱ ዝርግሕቲ የሱስ፣ ሃሌሉያ። ኣለኒ እምበር የብለይን ዘይብል የሱስ ክበጽሓሎም እጸሊ ኣለኹ። ሃሌሉያ። ጎይታ ንስኻ እሙን ኢኻ። ጎይታ ንስኻ ደንጋጽ ኢኻ። ወይ የሱስ የሕዋተይ፣ የሱስ ከም ሰብ ኣብዚ ምድሪ እዚ ክመላለስ ከሎ ነተን ፋሕ ዝበላ እንታይ ገበረለን ይብለና? ጓሳ ዘይብለን ደንገጸለን። ነተን ሓወይ መይቱ ኢለን ምስ ለኣኽዋሉ እተን መሓዙቱ ድማ ማርያምን ማርታን ከኣ ንብዐ ይብለና። ከም ሰብ ከም ዝድንግጽ የሱስ ልዕሊ ሰብ ምዃኑ ድንጋጹ የርእየና። ስለዚ ጎይታ ይብጻሕ ሎሚ እቲ ዝነብዕ የሱስ፣ እቲ ዝድንግጽ የሱስ፣ እቲ ዝድህስስ የሱስ፣ እቲ ዝበጽሕ የሱስ፣ እቲ ዝፍውስ የሱስ፣ እቲ ኩሉ ነገር ዘለዎ የሱስ፣ እቲ ንዓና ዘይከኣለና ንዑ ዝከኣሎ የሱስ ሎሚ ይተንክፍ እብል ኣለኹ፣ ሎሚ ይብጻሕ እብል ኣለኹ። ሃሌሉያ። እዚ ትገብር ኣምላኽና ኢኻ ጎይታየ። ተመስገን፣ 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 ተመስገን። ሎሚ ድማ ጎይታ ንኹሎም ቅዱሳን ከይሕለሎምን ከይደኽሙን ንኹሎም ቅዱሳን እግዚኣብሔር ኣምላኸይ ኣኼባኹም ኣይትሕደጉ ከም ዝበልካ በብቲ ዝተኸፈተልና ጎይታ ክንተኣኻኻብን ክንጸናናዕን ጎይታ ሎሚ ካብ ሎሚ ንላዕሊ እዚ ግዜ እዚ መሃሪ የለን ጎይታ። ምጽኣትካ ቀሪቡ እዩ እሞ ቤተ ክርስቲያን ክትዳሎ፣ ኣሕዋት ቅዱሳን ክዳለዉ እጽሊ ኣለኹ በጌታ በኢየሱስ ስም። ናይ ምድላው፣ ሃሌሉያ፣ ግዜ ክኾነልና። ሎሚ ናይ ቁልዕነት ዝኾነ ክብቅዕ። ሎሚ፣ ሃሌሉያ፣ ናይ ሰይጣን ሓሳባት ካብ ምስትንጋድ ከብቅዕ። ሎሚ ሓሳባትካ ሒዝና ክንወጽእ ደግፈና። ሎሚ ምኽርኻ ሒዝና ክንወጽእ ደግፈና። ሎሚ ጎይታ፣ ሃሌሉያ፣ ብርታዔኻ ሒዝና ክንወጽእ ደግፈና። ጎይታ ንስኻ እሙን ኢኻ እሞ ተመስገን፣ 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 ተመስገን። ኣባ ኣመስግነካ ኣለኹ፣ ሃሌሉያ። ኣባ ኣመስግነካ ኣለኹ፣ ሃሌሉያ። ጸሎትና ስለ ትምልስ ኣመስግነካ ኣለኹ። ንጸሎትና ስለ ዘይትንዕቕ ኣመስግነካ ኣለኹ። ኣምላኸይ፣ ሃሌሉያ። ንድምፂ ጸሎትና ዘይነዓቐ እግዚኣብሔር ስሙ ብሩኽ ይኹን። ሎሚ እግዚኣብሔር ግሎሪ፣ ሃሌሉያ፣ ክብሪ ይበካ ኣለኹ። ክብሪ ይበካ ኣለኹ። ግሎሪ ጂሰስ፣ ሃሌሉያ። ኣመስግነካ ኣለኹ፣ ክብሪ ይበካ ኣለኹ ኣምላኸይ፣ ክብሪ እስከ ንበሎ፣ ሃሌሉያ። ሎሚ፣ ሃሌሉያ፣ ንስምካ የመስግኖ ኣለኹ፣ ንስምካ ይውድሶ ኣለኹ፣ ንስምካ ይባርኾ ኣለኹ። ኣታ ዓቢ ኣምላኸይ ይባርኸካ ኣለኹ። ኣታ ልዑል ጎይታ ባርኸካ ኣለኹ። ኣታ ደንጋጽ ጎይታ ባርኸካ ኣለኹ። ኣታ ፈውሲ ጎይታ ባርኸካ ኣለኹ። ኣታ የሱሰይ ተመስገን፣ ሃሌሉያ። የሱስ ጥዑም ተመስገን፣ ክብሪ ይበካ ኣለኹ። ሃሌሉያ። ናብቲ ዝስዕብ ክንሓልፍ ኢና። እግዚኣብሔር ይባረኽ። እዚ መድረኽ ንሃኒ ክህቦ፣ ክብሪ ንስሙ ይኹን። ኣሜን። ተመስገን። ሃሌሉያ። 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 ቅዱሳን እግዚኣብሔር ይባረኽ። ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኹልኻትኩም ቤተሰብ ኣምላኽ። ኣብ ከተማ ላስ ቬጋስ እትቕመጡ ኣባላትና ናይታ ማሕበር ክርስቶስ፣ ናይታ ሰማያዊት መንግስቲ ዝኾንኩም ኩላኻትኩም ኣመንቲ፣ እግዚኣብሔር ኣምላኽ እንቋዕ ናይ ሎም መዓልቲ ሰባት ገበረና፣ እንቋዕ ሎም መዓልቲ ከም ዝኣመሰለ ግዜ ሃበና። ብህይወት ክንነብር ዝረድኣና ኣምላኽ ዝተመስገነ ይኹን። ካብኡ ኣብ ኩሉ ኩርናዓት ዓለም ዘለኹም ኣሕዋተይን ኣሓተይን ቅዱሳን ናይ ኣምላኽ ሰባት፣ እግዚኣብሔር ይባርኽኩም። ብኸምዚ ዓይነት መገዲ እግዚኣብሔር ነዚ ደገ እዚ ስለ ዝኸፈተልና ኣምላኽና ዝተመስገነ ይኹን። ንጎይታ ከነመስግኖ ኢና፣ ንጎይታ ክንባርኾ ኢና፣ ንጎይታ ልዕል ከነብሎ ኢና። እግዚኣብሔር ይባረኽ። ኣብ ማእኸልና ኣሎ መንፈስ ቅዱስ። ብዙሕ ክንጸሊ ጸኒሕና። ናይ እግዚኣብሔር መንፈስ ረዲእዋ ሓፍትና ከተጸልየና ጸኒሓ። እግዚኣብሔር ይባረኽ። እቲ ክፈርስ ዘለዎ ነገር ከነፍርስ፣ እቲ ክትከል ዘለዎ ክንተክል፣ እቲ ክንቀል ዘለዎ ነገራት ክንነቅል ጸኒሕና። ሕጂ ኸዓ ስፐሲፊክሊ እዛ ሰዓት እዚኣ ብዛዕባ ኤርትራ ህዝብና እንጽልየላ ግዜ እሞ ኣሕዋተይ፣ ወጋሕታ ክሳብ ዝኸውን ምድርና እግዚኣብሔር ኣምላኽ ኣልዒልዋ። ወንጌል መንግስቲ ኣምላኽ ብዘይ ምኽልካል ምስባኽ፣ ኣብ ኣደባባያት ንክርስቶስ ክሳብ እንዝምረሉ ክንጽሊ ይግብኣና። እግዚኣብሔር ይባረኽ። ንጸሊ። እግዚኣብሔር ይመስገን። ኣምላኽ ደጊሙ ክዝክረና፣ ደጊሙ ክሓስበና፣ ደጊሙ ክረድኣና፣ ደጊሙ እግዚኣብሔር ንምድርና ክፍውስ፣ ንህዝብና ክፍውስ ኣምላኽና እግዚኣብሔር ኣብ ቅድሜኻ ንቐርብ ኣለና። ሎሚ እግዚኣብሔር ኣምላኸይ ንስኻ ሕያዋይ ለዋህ ኣምላኽ፣ እቲ ድንግጽ ኣምላኽ ምዃንና፣ እቲ ርሕራሕ ኣምላኽ ምዃንካ ኣሚንና፣ እዚ ተረዲእና ናብ ቅድሜኻ ንቐርብ ኣለና። ስለ ደቂ ህዝብና እግዚኣብሔር ኣምላኸይ፣ ስለ ኤርትራን ስለ ህዝባን ንጽሊ ኣለና። ብኸመይ ዓይነት ጸበባ፣ ብኸመይ ዓይነት መከራ፣ ብኸመይ ዓይነት ሽግር፣ ብኸመይ ዓይነት ሞት ንሓልፍ ከም ዘለና ከም ህዝቢ ትርእየና ኣለኻ እግዚኣብሔር። ንስኻ ግና ነቲ ዝጸበቦ ናብ ራህዋ ተውፅእ፣ ነቲ ዝጸልመቶ ብርሃነ ትገብር፣ ነቲ ዝሞተ ተተንስእ ኣምላኽ እግዚኣብሔር ከምዚ ዓይነት ኣምላኽ ምዃንካ ኣሚንና ናባኻ ንቐርብ ኣለና። እግዚኣብሔር ምድርና ምድሪ ፍትሒ፣ ምድሪ ጽድቂ ክትከውን፣ እግዚኣብሔር ደሴት ወንጌል ክትከውን፣ እግዚኣብሔር ናይ ክርስቶስ ወንጌል ኣብታ ምድሪ እቲኣ ብዘይ ምኽልካል እግዚኣብሔር ኣብ ኩሎም ህዝብታት፣ ኣብ ኩሎም ዓሌታት ክስበኽ፣ ሰባት ወንጌል ሰሚዖም ናብ ምድሓን ክመጹ፣ ካብ መንግስቲ ጸልማት ከምልጡ፣ እግዚኣብሔር ኣምላኸይ ናይ ጥንቁልና ሓይሊ ካብ ምድርና ክወቃዕ፣ ወእግዚኣብሔር ናይ ጸረ ክርስቶስ መንፈስ ካብ ምድርና ክውቃዕ፣ ናይ ክሕደት ናይ ኮሙኒስት መንፈስ እግዚኣብሔር ካብ ምድርና ክውቃዕ ንጽሊ ኣለና። እግዚኣብሔር ኣምላኸይ ንቤተሰብና ዝበልዐን ዘጥፍአን፣ ንመንእሰያት ዘጓሳቆለ፣ ወእግዚኣብሔር ንህዝብና ዝበተነ፣ ነቦታትን ነዴታትን ብጓሂ ዝወቕዐ መንፈስ እግዚኣብሔር ኣምላኸይ ካብ ምድርና ይጽነት ንብል ኣለና። ንኣእምሮ መራሕቲ፣ ንኣእምሮ እግዚኣብሔር ኣምላኸይ ኣብታ ምድሪ ዘቐመጥካዮም መሳፍንቲ ተጠቂሙ ንደቂ ህዝብና እግዚኣብሔር ኣምላኸይ ዝጨቆነ መንፈስ፣ ንደቂ ህዝብና ዘጓሳቆለ መንፈስ፣ ንደቂ ህዝብና ዘማረረ ዘጽነተን መንፈስ በኢየሱስ ክርስቶስ ሕያው ስም ሎሚ ኢድካ ልዕሊኡ ትተንስእ ንብል ኣለና። ጎይታ ፍትሒ ኣብ ምድርና ይኹን፣ ጽድቂ ኣብ ምድርና ይኹን። እግዚኣብሔር ምብታን የብቅዕ። ካብ ጥሜትን ካብ ድኽነትን ካብ ጉስቁልናን ኣውፃና። እግዚኣብሔር ኣምላኸይ ሃዲእና ብዘይ ህውከት መታን ወንጌል ክንሰብኽሲ እግዚኣብሔር ኣምላኸይ ከም ህዝቢ ከም ሃገር ብፅሓና። ንኹሎም ዓሌታትና እግዚኣብሔር ነቶም ትሽዓተ ብሄራትና ሒዝና ናባኻ ንቐርብ ኣለና። እግዚኣብሔር ኣብ ልብኻ ዘሎ ብዛዕባ ትርክታ ናይ ደቂ ህዝብታት ሲ ካብ ኩሎም ዓሌታት ናባኻ ክመፁ፣ ካብ ኩሎም ቋንቋታት ናብ መንግስትኻ ክውሕዙ እዮም እሞ እግዚኣብሔር ኣምላኸይ ኣብ ኤርትራ ዘለዉ ዓሌታትን ኣብ ኤርትራ ዘለዉ ቋንቋታትን ኣብ ኤርትራ ዘለዉ ኩላቶም እግዚኣብሔር ኣምላኸይ ህዝብን ኣሕዛብን እግዚኣብሔር ኣምላኸይ ናባኻ ክመፁ ምእንቲ ንጽሊ ኣለና። ሎሚ እግዚኣብሔር ጸሎትና ስለ ዝሰማዕካ ኣብቲ ምዱብ ግዜኡ ድማ ረድኤትና ኾንካ ስለ ትግለጽ ኣሚንና ነመስግነካ ኣለና። ሎሚ እግዚኣብሔር ኣምላኸይ በዚ መስኮት እግዚኣብሔር ኣምላኸይ ነዚ ዝሃብካና ላይፍ ነዚ ምኽርኻ ዝሰምዑ ነዚ ጸሎትና ዝሰምዑ ንመልእኽትኻ ዝሰምዑ ኣወዳትካን ኣዋልድካን እግዚኣብሔር ኣምላኸይ ሓይልኻ ሓሊፉ ክትንክፎም ይጸሊ ኣለኹ። መንፈስ ቅዱስ ርሕቀት ዘይሒዘካ ብኢየሱስ ክርስቶስ ሕያው ስም ሕጂ እግዚኣብሔር ጎይታ ሰራዊት ኣብ ቤታ ዘላ ዝተጨነቐት ነፍሲ፣ ኣብ ቤታ ዘላ ዝሓመመት ነፍሲ ፈውሲ ናብኣ ክሓልፍ ይጽሊ ኣለኹ። ብኢየሱስ ክርስቶስ ሕያው ስም ኣብ ተስፋ ምቑራጽ ዘሎ እግዚኣብሔር ኣምላኸይ ኣቦ፣ እግዚኣብሔር ኣምላኸይ ብዝተፈላለየ መገዲ ዝጭነቕ እግዚኣብሔር ኣምላኸይ እዛ ሰዓት እዚኣ ኣይትሕለፎ ይብል ኣለኹ። እግዚኣብሔር ኣምላኸይ ናብ መስኮት እዚ እንእውጀሉ ዘለና ኣዋጅ ኣትዩ እግዚኣብሔር ብቕብኣትካ ይተንከፍ ንብል ኣለና። ብሓይልኻ ይተንከፍ ንብል ኣለና። መርገም ዘበለ እግዚኣብሔር ኣምላኸይ ካብ ህዝብኻ ኣልዕሎ። ወእግዚኣብሔር ዘይረአ መኸላእታ ይፍረስ እብል ኣለኹ። ከይሳገር ህዝብኻ እግዚኣብሔር ኣምላኸይ ብኢየሱስ ክርስቶስ ህዝብኻ እግዚኣብሔር ናብ ብጽሕና ይብጻሕ ንብል ኣለና። ናብ ምልኣት ክርስቶስ ገጹ ይብጻሕ ንብል ኣለና። እኹል ሰብኣይ ይኹን ንብል ኣለና። ካብ ቁልዕነት ይውፃእ ንብል ኣለና። ወእግዚኣብሔር ኣምላኸይ ብመንፈሳዊ በረኸት፣ ወእግዚኣብሔር ኣምላኸይ ብነፍሳዊ በረኸት፣ ወእግዚኣብሔር ኣምላኸይ ብቁሳዊ በረኸት፣ ብዘላለማውን ብግዜያውን በረኸት ህዝብኻ ይባረኽ ንብል ኣለና። ኣሜን። እግዚኣብሔር ኣምላኸይ ብስም ኢየሱስ ክርስቶስ ሎሚ ዘይትትንከፍ ነፍሲ፣ ካባኻ ገለ ዘይትቕበል ነፍሲ ኣይትሃሉ። ኣሜን። ብኢየሱስ ክርስቶስ ያው ስም እዚ ክትገብር ትኽእል ኣምላኽ ኢኻ። ነመስግነካ ኣለና። ኣሜን። ሃሌሉያ። ሽም እግዚኣብሔር ይመስገን። ቅዱሳን፣ ኣምላኽ ከምዚ ዓይነት ግሩም ግዜ ስለ ዝሃበና ደጊምና ነመስግኖ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። እምበኣር ቁሩብ ዕድል ክበኩም ነዚ መልእኽቲ እዚ ወይ ነዚ ሒዝናዮ ዘለና ትምህርትን መንፈስን ክስዕብዎ ትደልዩ፣ ቃል ኣምላኽ ክመሃሩ ትደልዩ፣ ኣሕዋትኩም፣ ኣዕሩኽትኩም፣ መሓዙትኩም፣ ስድራ ቤትኩም ሸር በልዎም ኢኹም። ኣብ ሰዓት እዚ እግዚኣብሔር ይመስገን ናይ ኣምላኽ ሓሳብ፣ ናይ ኣምላኽ ምኽሪ፣ ናይ ኣምላኽ ፍቓድ ክንዛረብ ኢና፣ ክንእውጅ ኢና። እግዚኣብሔር ይመስገን። እቲ ኣባና ዝመጽእ ድምፂ ድማ ከየስለጠ ኣይምለስን እዩ። ጎይታ ከምኡ ስለ ዝበለ፣ ማይ ዘኒቡ ምግቢ ነቲ መጋቢ፣ ዘርኢ ንዘራኢ ከይሃበ ከም ዘይምለስሲ፣ እቲ ካብ ኣፈይ ዝወፀ ቃለይ ከየስለጠ ኣይምለስን እዩ። ስለዚ ቃል ኣምላኽ ክንእውጅ ከለና፣ ቃል ኣምላኽ ክንዛረብ ከለና ብእምነት ከየስለጠ ኣይምለስን እዩ። ኣሜን። ሸር በልዎ ኢኹም። እግዚኣብሔር ይባረኽ። ክጥቀሙ ንትደልዮም ኣሕዋት። ኣምላኽ ዝተመስገነ ይኹን። ቤተሰብ ቤትኤል ኣብ ላስ ቬጋስ ዘለኹም ቅዱሳን እግዚኣብሔር ይባረኽ። ከምቲ ኩሉ ንገብሮ ዘለና እዚ ናይ መከራ ግዜ ካብ ዝጅምር ሶኒ፣ ሰሉስ፣ ረቡዕ ናይ ጸሎትን ናይ ትምህርቲ ግዜናን ናይ ምምዓድ ናይ ኢንካሬጅ ምግባር ግዜናን ከም ዘለዎ እዩ ዘሎ። 7 ጀሚርና ንጽሊ ኣለና ብሓንሳብ። ኩልኻትኩም ክትኣትዉ፣ ካብ ካልእ ቦታ ክትኣትዉ ትደልዩ ሰባት ናተይ ቴሌፎን ተልዩኩም እግዚኣብሔር ባረኽ ቴክስት ግበሩልና ክትኣትዉ ትኽእሉ ኢኹም። ኣምላኽ ዝተመስገነ ይኹን። ሓሙስ ናይ ህፃንና ኣገልግሎት ኣለና። ስለዚ ብዙም እቶም ህፃናትና ዝራኸብሉ እዋን እዩ። ስለዚ ኣብኡ እውን እቶም ደቅኹም ይካፈሉ። ኣብ ካልእ ዘይጠቅም ቪድዮን ኣብ ዘይጠቅም ነገራትን ካብ ዘምስዩ ምስ ኣሕዋቶም ክራኸቡ፣ ቃል ኣምላኽ ከንብቡ፣ ክጽልዩ፣ ሓደ ጥቕሲ ክሽምድዱ፣ መዝሙር ክዝምሩ ግበርዎም። እግዚኣብሔር ኣብዚሑ ይባርኽኩም። ኣሜን። ኣምላኽ ዝተመስገነ ይኹን። እምበኣር ኣብዛ ሰዓት እዚኣ እንታይ ኢና ንገብር ተልኩምኒ፣ ንኣምላኽ ኢልና ዘዳለናዮ። ኣምላኽ ህይወት ሂብና፣ ኣምላኽ ጥዕና ሂብና፣ ኣምላኽ ዓቕሚ ሂብና፣ ደገ ናይ ስራሕ ከፊትልና፣ ባሪኹና እንድሕር ኮይኑ፣ እዚ እምነት እዚ እንድሕር ሃልዩና ኮይኑ፣ መባእናን ዕሽርናን ኣብ ፖስታ ክንገብሮ ኢና። እግዚኣብሔር ኣምላኽ ዝተመስገነ ይኹን። ኩላኻትኩም ናበይ ከም ዝስደድ ትፈልጥዎ ኢኹም። ናብቲ መኽዘን ናይቲ ቤተ ክርስቲያን ክኣቱ ስለ ዘለዎ እግዚኣብሔር ይመስገን። ብማኒ ኦርደር ወይ ድማ ብቸክ ስደድዎ። እግዚኣብሔር ይባረኽ። ኣምላኽ ድማ ክባርኸኩም እዩ። ኣምላኽ ዝተመስገነ ይኹን። ጎይታ የሱስ ይባርኽኩም። ናብ ትምህርትና ክንከይድ ኢና። እግዚኣብሔር ይባረኽ። ዝሓለፈ ሰንበት እታ ሳልሰይቲ ዘይትልወጥ መምርሒት ንመሃር ኣለና። ቀዳማይ መምርሒ ዝተምሃርናዮ ናይ ምቕማጥ ሕጊ፣ ካልኣይ ዝተምሃርናዮ ናይ ምዝራእን ምዕጻድን ሕጊ፣ ሳልሳይ ንምሃሮ ዘለና ናይ ምዕባይ ሕጊ ዝብል ሓሳብ እዩ። ኣሜን። ኣምላኽ ዝተመስገነ ይኹን። እቲ ፋውንዴሽን ዝሓለፈ ሰንበት ኣቐሚጥናዮ ነርና። ምዕባይ ናይ ሓደ መስርሕ ናይ ህይወት ከም ዝኾነ፣ ምዕባይ ዘየሐጉሶ ከም ዘየለ፣ ስለዚ ኣምላኽ ድማ ናትና ምዕባይ ከም ዘሐጉሶ፣ ስለዚ ኣብ ህይወትና ክንዓቢ ከም ዝግብኣና ካብ ዘፍጥረት ጀሚሩ ክሳብ ራእይ ዮሃንስ ብዛዕባ ምዕባይ ብዙሕ ነገር ይዛረብ እዩ ኢልና። ኣምላኽ ዝተመስገነ ይኹን። መበገሲ ጥቕስና ዝገበርናያ፣ እቲ ሰብኣይ ከኣ ዓበየ። መን? ይስሐቅ። ኣዝዩ ክሳዕ ዝዓዝዝ ድማ እናወሰኸ ኸደ። እዚ ቃል እዚ ሎሚ ኣባኻ ኣባኺ ይኹን ኣሕዋተይ። ኣሜን። እታ ሰበይቲ እቲኣ እናዓበየት ከደት፣ ብኹሉ ክሳብ ትዓዝዝ። ንስኻ ሓወይ ድማ እናዓበኻ እናወሰኽካ ክትከይድ። ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ንጢሞቴዎስ ጳውሎስ ክምዕዶ ከሎ፣ ብኹሉ እናወሰኽካ እናዓበኻ ትኸይድ ከም ዘለኻ፣ ኣብ ኩሉ ስፍራ መታን ክገሃሲ፣ ነዚ ኣብ ላዕሊ ዝሃብኩኻ መምርሒታት፣ ነዚ ኣብ ላዕሊ ዝሃብኩኻ ናይ እግዚኣብሔር ሓሳብ ብምሉእ ርእስኻ ወፊ ኢልዎ። ስለዚ ነቲ ምኽሪ ኣምላኽ ርእስና ተወፊና፣ ነቲ ሓሳብ ኣምላኽ ርእስና ተወፊና፣ ነቲ ናይ እግዚኣብሔር ኣጀንዳ ርእስና ተወፊና፣ ኣሕዋተይ፣ ክገሃድ እዩ ምዕባይና። ኣሜን። ክገሃድ ኢልካ ኣይኮንካን ትገሃድ፣ ምዕባይና እንዳተጋህደ ክኸይድ እዩ። ኣምላኽ ዝተመስገነ ይኹን። ስለዚ ሎም መዓልቲ መጀመርታ ኣብነት ናይ ህይወትና ኣሰር ገዲፍልና ዝኸደ፣ ደድሕሪኡ ክንስዕብ፣ ንዕኡ ክንመስል፣ ናቱ ደቀ መዛሙርቲ ዝገበረና፣ ዋጋ ከፊሉ ዝዓደገና፣ ጽባሕ እውን ዝቕበለና ጎይታ፣ ብዛዕባ እቲ ዝኾንናዮ፣ ብዛዕባ እቲ ዝተገልገልናዮ ጸብጻብ ዝሓተና ጎይታ፣ ንዑ ኢና ክንስዕብ ዘለና፣ ንዑ ኢና ሞዴል ክንገብሮ ዘለና፣ ንዑ ኢና ኣብነትና ክንገብሮ ዘለና። ኣምላኽ ዝተመስገነ ይኹን። ኣሜን። ስለዚ ካብ ክርስቶስ እቲ ጀማሪ እምነትናን ደምዳሚኣን ኩሉ ግዜ ክንሪኦ ዘለና፣ ኩሉ ግዜ ኢሚቴት ክንገብሮ ዘለና፣ ክንቀድሖ ዘለና፣ ከምኡ ክንከውን፣ እቲ ንሱ ዝሓለፎ ነገር ክንሓልፍ፣ እቲ ኣሰር ናቱ ክንስዕብ፣ እቲ ዝገደፈልና ኣብነታት ክንክተል ምእንቲ ክርስቶስ ከም ኣብነት ጌርና ክንሪኦ ኢና። ኣምላኽ ዝተመስገነ ይኹን። ፍጹም ኣምላኽ፣ ፍጹም መለኮት፣ ፈጣሪ ኩሉ፣ ብኡ ኩሉ ዝኾነ ኣምላኽ እዩ የሱስ። ነቲ ናይ ምድሓን ዕላማ ክፍጽም ናብዚ ምድሪ እዚ ስጋ ለቢሱ ምስ መጸ፣ ኣብዚ ምድሪ እዚ ሰብኣይ ኮይኑ ኣይኮነን ተወሊዱ፣ ጎበዝ ኮይኑ ኣይኮነን ተወሊዱ፣ ህፃን ኮይኑ እዩ ተወሊዱ። ስለዚ ከምዚ ኣነን ንስኻትኩምን ልክዕ ህፃን ኮይንና ዝተወለድና እሞ ዝዓበና፣ ገሌና ዝኣረግና፣ ገሌና ብፅሕና ዘለና፣ ገሌና መንእስነት ዘለና ማለት እዩ። ክርስቶስ ድማ ልክዕ ከምኡ ኮይኑ እቲ መስርሕ ናይ ሰብ ከመይ ክኸውን ከም ዘለዎ ሓሊፍዎ እዩ። ኣምላኽ ዝተመስገነ ይኹን። ብማህፀን ሓሊፉ፣ ህፃን ኮይኑ ሓሊፉ፣ ከም ቆልዓ ኮይኑ፣ ከም ጎበዝ ኮይኑ፣ እግዚኣብሔር ይባረኽ፣ ከም ኩሉ እቲ ሰብ ዝኾነ ኮይኑ፣ ከምዚ ይብለና እቲ ቃል። ሉቃስ 2:52 እየ ዘንብብ ዘለኹ። የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ኣምላኽ ዝተመስገነ ይኹን። ኢየሱስ፣ ሃሌሉያ፣ እቲ ፍጹም ኣምላኽ ሰብ ኮይኑ ናብዚ ምድሪ እዚ ዝተጋህደ፣ ነቲ ዕላማ ኣምላኽ ክፍጽም ከም ሰብ ዝኾነ፣ ኣብዚ ምድሪ እዚ ክመላለስ ከሎሲ ይብለና ኣሎ። ቅድም ኣብ ቅድሚ ኣምላኽ፣ ብድሕሪኡ ድማ ኣብ ቅድሚ ሰብ። መጀመርታ ብጥበብ፣ ብድሕሪኡ ብቁመት፣ ብድሕሪኡ ብጸጋ እናዓበየ ከደ ይብለና። ኦ እግዚኣብሔር ኣምላኽ ዝተመስገነ ይኹን። እዚ ቃል እዚ በቃ ኣምላኽ ብርሃን ይሃበና፣ ኣብ መንፈስና ይእቶ፣ ንውሽጥና የንቀሳቐሶ ኣሕዋተይ። ስለዚ፣ ካብዚ ሓሳብ እዚ ብዙሕ ነገራት ክንርኢ ኢና። ቀዳማይ ምዕባይ መጀመርታ ኣብ ቅድሚ ኣምላኽ እዩ። ኣምላኽ ምዕባይካ ክሪኦ ኣለዎ። ሕጂ እቲ ንገብሮ ዘበለ ነገራት ብምሉኡ ዳዊት ከም ዝበለ፣ "ንእግዚኣብሔር ኣብ ቅድመይ ገይረዮ እየ፣ ኣብ የማነይ ስለ ዝኾነ ኣይናወጽን እየ" ከም ዝበለ፣ ቅድሚ ኩሉ እቲ ንገብሮ ዘበለ ነገራትሲ ኣብ ቅድሚ ኣምላኽ ክኸውን ኣለዎ። ኣብ ቅድሚ ኣምላኽ ዝብል ሓሳብ ኩሉ ግዜ ኣብ ርእስና። ሰብ ገላትያ እቲ ሓደ ዓብዪ ዓብዪ ሓደጋ ኣብ ህይወቶም ዘምጽአ ክርስቶስ ኣብ ቅድሚኦም እዩ ነይሩ፣ ከም ስቑል ኮይኑ። ኣብ ሓደ እዋን ግና እቲ ክርስቶስ ኣብ ቅድሚ ኣዒንቶም ዝነበረ ካብኣታቶም ተኣልዩ፣ ተዓዚሞም፣ ካልእ ነገር ኣቐዲሞም ማለት እዩ። ስለዚ ኣሕዋተይ፣ ብዛዕባ ምዕባይ ይኹን ብዛዕባ መንፈሳውነት ክንሓስብ ከለና፣ ኣምላኽ ኣብ ቅድሜና ክንገብሮ፣ ንርእስና ንኣምላኽ ከነርእያ። ንጢሞቴዎስ ድማ እንታይ ኢልዎ? "ከምዚ ጌርካ እተፈተነ ዓያዪ፣ ንቓል ኣምላኽ ብትኽክል ዝመቅል፣ ንቓል ኣምላኽ ብትኽክል ዘመሓላልፍ ኮንካ ከተርእዮ ንኣምላኽ ጽዓር።" ንመን? ንኣምላኽ። ስለዚ ምዕባይና ቅድም ንሰባት ከነርእዮም ኣይኮናን ክንጽዕር ዘለና፣ ኣብ ቅድሚ ኣምላኽ። እዚ እንታይ ክገብረና እዩ መሲልኩም? ኣብ ቅድሚ እግዚኣብሔር ዝዓበየ ሰብ ብዘየገድስ ኣብ ቅድሚ ጸላእቱ ተቐቢሎሞ ድዮም ኣይተቐበልዎን ክዓቢ። እቲ ኣብ ቅድሚ ኣምላኽ ዝዓበየ ሰብ ብግዲ እዩ ኣብ ቅድሚ ሰብ ዓብዪ ክኸውን፣ እናዓበየ ክኸይድ። እቲ ኣብ ቅድሚ ሰብ ክዓቢ ዝጋደል ግን ኣብ ቅድሚ ኣምላኽ ከምኡ ከይከውን ይኽእል እዩ። ሓደ ግዜ ሳኦል ሓደ ካብቲ ዝነበሮ ዓቢ ጸገም ኣብ ቅድሚ ሰባት ከመይ ክኸውን ከም ዘለዎ እዩ ዝግደስ ነይሩ። ሓደ ግዜ ኣምላኽ ኣይትግበር ዝበሎ ነገር ምስ ገበረ፣ ሳሙኤል እቲ ናይ እግዚኣብሔር ሰብ ድማ ምስ ተዛረቦ፣ ሓንቲ ልመና ለሚንዎ። ኣምላኽ ክምሕረኒ፣ ዕላማ ኣምላኽ ክፍጽም፣ እግዚኣብሔር መሊሱ ክዕረቐኒ ጸልየለይ ኣይኮነን ኢልዎ። በጃኻ ሓንቲ ነገር ይልምነካ ኣለኹ፣ ኣብ ቅድሚ እዚ ህዝቢ እዚሲ ኣይተዋርደኒ፣ ኣኽብረኒ ኢኻ ኢሉ። ስለዚ እቲ ኣብ ውሽጡ ዝነበረ ኣምብሽል ኣብ ቅድሚ እስራኤል ክቡር ኮይኑ፣ ኣብ ቅድሚ እስራኤል ዓብዪ ኮይኑ፣ ኣብ ቅድሚ እስራኤል ዕዙዝ ኮይኑ ክረአ ደኣ እምበር፣ እቲ ምስ ኣምላኽ ዘለዎ ርክብ፣ ኣምላኽ ከመይ ከም ዝሪኦ ንሱ ኣይኮነን ኣገዲስዎ። ሓወይ፣ ሓፍተይ፣ የሱስ ክርስቶስ ዝቐደልና ዘሎ መንገዲ ናይ ዕቤት፣ የሱስ ክርስቶስ ዘርእየና ዘሎ ናይ ዕቤት መገዲ፣ ንስኻ በይንኻ ብግልኻ፣ ንስኺ በይንኺ ብግልኺ፣ ምስ ሰብ ዘለካ ርክባት ኩሉ ካልኣዋይ መገዲ ስለ ዝኾነ፣ ኣብ ቅድሚ እግዚኣብሔር ብመንፈሳዊ ነገር ይኹን በቲ ኢየሱስ ዝዓበዮ ምዕባይ ትዓቢ ከም ዘለኻ ኣምላኽ ክርእየካ ክኽእል ኣለዎ። ኣብ ቅድሚ ጎይታ እዚ ነገር እዚ ክንገብር፣ ኣሕዋተይ፣ ብዙሕ ግዜ እቲ ፕራይቨት ላይፍና ዝበላሾ፣ ብግልና ብዙሕ ሕማቕ ነገር ንገብር። ስለምንታይ እዩ እንድሕር ኢልኩምኒ፣ እግዚኣብሔር ኣብ ቅድሚ ኣዒንትና ስለ ዘይኮነ፣ እግዚኣብሔር ኣብ ቅድሜና ስለ ዘየለ፣ ስለ ዘየቋጸርናዮ እዩ። ስለዚ ኣምላኽ ኣብ ቅድሚኡ ዝገበረ ሰብ፣ ንኣምላኽ እዚ ነገር እዚ ከርእየ ዝበለ ሰብ፣ ኣብ ቅድሚ ሰብን ብድሕሪ ሰብን ዝነብሮ ናብራ ሓደ እዩ። ኣብቲ ፕራይቨት ላይፉን ናይ ፓብሊክ ላይፉን ፍልልይ የብሉን። እቲ ንሰብ ከርኢ ዝጋደል ሰብ፣ ኣብ ቅድሚ ሰብ መንፈሳዊ ኮይኑ፣ ዓቢ ኮይኑ ክረአ ዝጋደል ሰብ ግን ንሰብ ከተርእዮ ትኽእል ኢኻ ዓቢ ምዃንካ። ንሰብ መንፈሳዊ ዝመስል ነገር ከተርእዮ ትኽእል ኢኻ። ንሰብ ናትካ ነገር ኣርኢኻዮ ማለት ግን ኣብ ቅድሚ እግዚኣብሔር ከምኡ ኢኻ ማለት ኣይኮነን። ስለዚ እቲ ደረጃታቱን ቅድመ ተኸተሉን ኣጸቢቕና ክንሕዞ ኣለና። የሱስ ናይ ምዕባይና ኣብነት ጌርና እንድሕር ወሲድናዮ፣ ቅድም ኣብ ቅድሚ ኣምላኽ። ዮሴፍ እታ ሰበይቲ ለይትን መዓልትን ኣብ ብሕቱ ክትፍትኖ ከላሲ፣ ስምዒት ኣለዎ፣ ዕድል ኣለዎ፣ ብዙሕ ነገራት ኣለዎ ዝደፋፍኦ ምስኡ ነገር። ግን እንታይ ኢልዋ? ነዚ ክፉእ ነገርሲ ኣብ ቅድሚ ኣምላኽ ከመይ ገይረ ክገብሮ? ኣብ ቅድሚ ሰብኣይኪ ኣይኮነን ኢልዋ መጀመርያ። ኣብ ቅድሚ ኣምላኽ። ኣምላኽሲ ኣብ ዝኣተኽዎ፣ ኣብ ዝወጻኽዎ ምሳይ ዘሎ። ከምኡ እዩ ኸዓ ዝብለና። ኣምላኽ ምስኡ ስለ ዝነበረ ዮሴፍ። ኣብ ዝኸዶ ዘበለ ኩሉ ኣምላኽ ዘቕንዓሉ፣ ርእሲ እንዳኾነ፣ ጸብለል እንዳበለ፣ እናዓበየ፣ እናወሰኸ፣ ኣብ ምድሪ ስደት ገዛኢ ዝኾነ ሰብ እዩ። ኣቱም ኣሕዋተይ፣ ምዕባይ ኣብ ቅድሚ ኣምላኽ እዩ እምበኣር ዝጅምር። ኣሜን። የሱስ እብለና ኣሎ እቲ ቃል ኣምላኽ። ኣብ ቅድሚ ኣምላኽ፣ ደሓር ኣብ ቅድሚ ሰብ። ቀዳመይቲ ዝዓበየላ መገዲ ብጥበብ እዩ ዓብዩ። ካልኣይ ብቑመት እዩ። ሳልሳይ ብጸጋ እዩ። ሰለስተ ቃላት እንድየን፣ ብፍላይ እታ ጥበብ ናብ ክልተ ሓሳብ ከፊልና ክንሪኣ ኢና። እታ ካልኣይቲ ካብ የሱስ ክርስቶስ እቲ ሞዴል ክንወስዶ፣ እቲ ፓትረን ክንወስዶ ዘለና የሱስ ክርስቶስ ኤክስትሪም ኣይነበረን። ናይ ብሓቂ ባላንስ እዩ ነይሩ። ብሓደ ሸነኹ ጥራይ ዝዓበየ ኣይኮነን ነይሩ። ብኹሉ መኣዝናት ናይ ህይወቱ፣ ብኣእምሮ፣ ብማሕበራዊ፣ ብኣካላዊ፣ ብመንፈሳዊ ነገር ዝዓበየ እዩ ነይሩ። ኣብቲ መንፈሳዊ ነገር ጥራይ ዘተኮረ ኣይነበረን። ኣብቲ ኣካላዊ ጥራይ ዘተኮረ ኣይነበረን። ኣብቲ ማሕበራዊ ጥራይ ዘተኮረ ኣይነበረን። ወይ ድማ ኣብቲ ኣእምራዊ ጥራይ ዘተኮረ ኣይነበረን። ሓደገኛ እዩ ኤክስትሪም ኣብ ሓደ ነገር ምኻድ። ካብ የሱስ ኣይንበልጽን ኢና ኣሕዋተይ። የሱስ ሞዴል ናይ ህይወት እዩ። የሱስ ሓሊፉ እቲ መገዲ ኣሰር ኣሰሩ ክንስዕብ ቀዲዱልና እዩ፣ ኣርእዩና እዩ እቲ ፓትረን። ስለዚ ከመይ ጌርካ ክትዓቢ፣ ከመይ ጌርካ ክትውስኽ፣ ከመይ ጌርካ ብኹሉ ልዕል ክትብል ከም ዝግብኣካስ የሱስ ኣርእዩና እዩ። ስለዚ እቲ ዊዝደም ዝብል፣ ጥበብ ዝብል ዘሎ ነገር ናብ ክልተ መቒልና እንድሕር ርኢናዮ፣ እቲ ቀዳማይ ናይ ኣእምሮ ነገር እዩ፣ ምስ ኣእምሮ ዝተሓሓዝ። ካልኣይ ምስቲ ሕብረተሰብካ ዝተሓሓዝ ነገር እዩ፣ እቲ ዘለካ ኣብ ማእከል ሕብረተሰብካ። ስለዚ ናይ መጀመርታ ጎይታ የሱስ ክርስቶስ ብእምሮ፣ ኣሕዋተይ፣ ብዙሕ ግዜ፣ ብዙሕ ግዜ ኣብ ቤት ኣምላኽ ከይተረድኣና ንዛረቦ ናይ ኣእምሮ ሰባት ኣይንኹን ኢና። ኣእምሮ ንምንታይ ይህብና እግዚኣብሔር? ናይ ኣእምሮ ሰባት ክንከውን። ኣእምሮ ንምንታይ እዩ ኣባና ኣቐሚጡ? ንኣእምሮና ክንጥቀመሉ። ስለዚ ኣእምሮ ክንጥቀመሉ ኣብ ዝግብኣና ኣእምሮ ክንጥቀም፣ ኣብ ሕብረተሰብ ማእኸል ዘቐመጠና ምስ ሕብረተሰብ ከመይ ጌርና ክንከይድ ከም ዝግብኣና፣ ኣብ ሕብረተሰብ ከመይ ዓይነት ጽልዋ፣ ከመይ ዓይነት ስምብራት ክንገድፍ ከም ዝግብኣና፣ ኣካል ዝሃበና ጎይታ፣ ኣብዚ ኣካል እዚ ዘቐመጠና ጎይታ፣ ብኣካል ከመይ ጌርና ክንንቀሳቐስ ከም ዝግብኣና፣ ከመይ ጌርና ክንነብር ከም ዝግብኣና፣ ጸጋ ዝበሃል፣ መንፈሳዊ ነገር ዝበሃል ኣባና ዘቐመጠ ድማ፣ ከመይ ጌርና መንፈሳውያን ክንከውን፣ ከመይ ጌርና ብጸጋ ክንዓቢ፣ ከመይ ጌርና ብመንፈሳዊ ነገር ክንውስኽ ከም ዘለና። ራእይዎ ኣሕዋተይ። መንፈሳዊ ምዕባይ ኣሎ፣ ኣካላዊ ምዕባይ ኣሎ፣ ማሕበራዊ ምዕባይ ኣሎ፣ ኣእምራዊ ምዕባይ ድማ ኣሎ። የሱስ ጎይታ እዩ። ኣሜን። ኣብ ቀዳማይ ቆሮንጦስ ምዕራፍ 14 ፍቕዲ 20፣ ሃዋርያ ጳውሎስ ከምዚ ኢሉ ይምህር ብመንፈስ ቅዱስ፣ ኣሕዋተየ፣ ብኣእምሮ ሰብኡት ኩኑ፣ ብኽፍኣት ደኣ ህጻናት ኩኑ እምበር፣ ብዛዕባ ኣእምሮስ ቆልዑ ኣይትኹኑ። ትእዛዝ እዩ። ሕጂ ጎይታ ብኣእምሮ ሰብኡት ክንከውን፣ ብኣእምሮ ክንዓቢ፣ ብኣእምሮ ዝተዓጠቕና ክንከውን፣ ብኣእምሮ ሰብኡት ዝኾንና ክንከውን እዩ ፍቓድ ኣምላኽ። ስለዚ የሱስ ክርስቶስ ብኣእምሮ እናዓበየ፣ እቲ ዝዛረቦ፣ እቲ ዝምህሮ፣ እቲ ኣብ ማእከል ሕብረተሰባት ዘምጽኦ ዝነበረ ጽልዋ ክገብር ዝገበሮ በሊሕ ኣእምሮ፣ ዝተዓጥቀ ኣእምሮ ስለ ዝነበሮ እዩ ጎይታ። ብዘረብኡ ይድነቑ ነይሮም ይብለና መጽሓፍ ቅዱስ። ብትምህርቱ ይድነቑ ነይሮም ይብለና መጽሓፍ ቅዱስ። ጎይታ ኣብቲ ትምህርትታቱ ብዛዕባ ኣእምሮ ድማ ኣዝዩ ብዙሕ ነገር ተዛሪቡ ኣሎ። ብዙሕ፣ ብዙሕ ነገር ብዛዕባ ምስትውዓል፣ ብዛዕባ ፍልጠት፣ ብዛዕባ ብኣእምሮ ምዕባይ ብዙሕ ነገር ተዛሪቡ ኣሎ። ግዜ የብልናን ንኹሉ ክንሪኦ ሕጂ። ንጹር ዝኾነ ስእሊ ግና መንፈስ እግዚኣብሔር እንታይ ይብለና ኣሎ? ኣቱም ኣመንቲ፣ ኣቱም ናይ ጎይታ ቤተሰብ፣ ኣቱም ኣገልገልቲ፣ ብኣእምሮ ሰብኡት ክትኮኑ እዩ ፍቓድ ኣምላኽ። ብኽፍኣት፣ ብተንኮል ዝምልከት ነገር ህፃውንቲ ኩኑ። ገለገለ ሰባት ኣብ ክፍኣት፣ ኣብ ተንኮል፣ ንሰብ ኣብ ምቅላል፣ ነቲ ዝሰርሕ ዘሎ ነገር ካብ ኢንካሬጅ ምግባርሲ ኣብ ምውራድ፣ ኣብኡ እዮም ሰብኡት። ሓደ ሰብ 100 ነገር ሰሪሑ፣ 99 ጽቡቕ ኣምጺኡ፣ እቶም ኣብ ኣእምሮ ክፍኣት ሰብኡት ዝኾኑ ሰባት ነታ ሓንቲ ጉድለት ኣምጺኦም ብኣኣ ክቐትልዎ እዮም ዝጋደሉ። በላሕቲ ሰባት እዮም ኣብ ክፍኣት። ከመይ ገይሮም ንሰብ ከም ዝዕንቅፍዎ፣ ከመይ ገይሮም ኣብ ሰብ ክፉእ ነገር ከም ዘቐምጡ፣ ከመይ ገይሮም ነቲ ናይቲ ሰብ ዕዮ ከም ዘፍርሱ በላሕቲ እዮም። ንጎይታ ገጢምዎ እዩ። ሕጂ ጎይታ ግና ንዓና ዝብለና ዘሎ ኣብ ክፍኣት ዝመስል ነገር፣ ኣብ ተንኮል ዝመስል ነገር፣ ኣብ ሕማቕ ዝኾነ ነገር ኣብኡ ህፃናት ኩኑ። ናብ ዝወስደካ የብሉን ኣሕዋተይ፣ ናብ ዘብለካ የብሉን። ግናኸ ብኣእምሮ ሰብኣይ ክትከውን፣ እኹል ክትከውን፣ ብፍልጠት እኹል ክትከውን፣ ዝተዓጠቅካ ክትከውን፣ ትገብሮ ትፈልጥ፣ ትዛረቦ ትፈልጥ፣ ናበይ ከም ትኸይድ ትፈልጥ፣ እንታይ ክትገብር ከም ዘለካ ትፈልጥ እምበር ብዛዕባ ኣእምሮ ዝመጽእ ሲ ቆልዑ ኣይትኹኑ። ስለዚ ጎይታ ኣሜን። ሓደ ካብቲ ኣብ ህይወቱ ኢንቨስት ዝገበረሉ ነገር ኣብ ኣእምሮ እዩ ማለት እዩ። ባይዘወይ ኢየሱስ ክርስቶስ ዘመኑ ብምሉእ ኣይኮነን ኣገልጊሉ። እተን ዘገልገለን ሲ ውሑዳት ዓመታት እየን። ኣብተን ውሑዳት ዓመታት ግን ዝገበሮ ጽልዋ፣ ዝገበሮ ዓበይቲ ነገራት ክንርኢ ንኽእል ኢና። ቀዳማይ ቆሮንጦስ ምዕራፍ 13 ፍቕዲ 11 ከምዚ ይብለና። ጳውሎስ ብዛዕባኡ ክዛረብ ከሎ፣ ቆልዓ ከለኹ ኢሉ፣ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሕጂ ራእይ በዚ ንጀምር። ቆልዓ ከለኹ ኢሉ ሃዋርያ ጳውሎስ፣ ከም ቆልዓ እየ ዝሓስብ። ቆልዓ ናይ ቆልዕነት እዩ ዝሓስብ። ካብ ኣተሓሳስባ ስለ ዝጅምር ሓሳቡ ሓሳብ ቆልዓ እዩ። ቋንቁ ቋንቋ ቆልዓ እዩ። ልቡ ልቡ ቆልዓ እዩ። ማለት ኣእምሮ፣ ዘረብኡ ዘረባ ቆልዓ እዩ። ነገሩን ተግባራቱን ድማ ተግባራት ቆልዓ እዩ። ነይረየ ይብለና ኣሎ ሃዋርያ ጳውሎስ። ከም ቆልዓ ዝሓስበሉ ዝነበርኩ ግዜ፣ ከም ቆልዓ ዝዛረበሉ ዝነበርኩ ግዜ፣ ከም ቆልዓ ኣክት ዝገብረሉ ዝነበርኩ ግዜ፣ ከም ቆልዓ ድማ ዝመላለሰሉ ዝነበርኩ ግዜስ ነይሩ እዩ። ስለዚ ዲናይ ክንገብሮ ኣይንኽእልን ኢና። ብኡ ኢኻ ትጅምር ማለት እዩ። ብኡ ኢና ክንጅምር ዘለና። ነዚ ነገር እዚ ከም ዘየለ ኣስዩም ጌርና ኣይኮናን ንኸይድ። ግናኸ እቲ ቃል ረኣይዎ፣ ሰብኣይ ምስ ኮንኩ ግና ነቲ ነገር ቆልዓ ሓደግክዎ ኢሉ። ሃሌሉያ። ስለዚ ኣብ ኣተሓሳስባኻ ኣተሓሳስባ ሰብኣይ፣ ኣተሓሳስባ እኹል ኣማኒ፣ ቋንቋኻ ቋንቋ ሰብኣይ፣ ኣረኣያኻ ኣረኣያ ሰብኣይ፣ ንብረትካ ኩሉ፣ ቅዲ ህይወትካ ኩሉ ኣረኣያ ሰብኣይ ክኸውን ነቲ ነገር ቆልዓ ክትሓድግ ኣለካ። ከመይ ጌርካ ክትሓድጎ? ትዓቢ። እናዓበኻ ክትከይድ ከለኻ ሲ እናሓደግካዮ ትኸይድ ናይ ቆልዓ ነገር። እናገደፍካዮ፣ እንዳደርበኻዮ ትኸይድ። ነዚ ሓደ ኣጸቢቕና ከነስተውዕለሉ ዘለና ነገር ብእምሮ ክንዓቢ እንድሕር ኮይኑ፣ በተሓሳስባ ክንዓቢ እንድሕር ኮይኑ፣ ቋንቋና ቋንቋ ብሱላት ክኸውን፣ ኣነባብራና ኣነባብራ ብሱላት ሰባት። ኣብዚ ዓዲ ኣለዉ ሕማም ኣእምሮኦም ዘይዓቢ፣ ደቂ 40 ዓመት ኮይኖም ሲ ናይ ወዲ 5 ዓመት ኣእምሮ ዘለዎም፣ ፊዚካሊ ዓበይቲ እዮም፣ ኣከዳድንኦም ዓበይቲ እዮም። ክትሪኦም ከለኻ ካባኻ ዝነውሑ፣ ካባኻ ዝገዘፉ እዮም። ጭሕሚ ኣለዎም። ደቂ ኣንስትዮ ተኾይኖም ድማ እቲ ንደቂ ኣንስትዮ ዘልወን ነገራት ይህልወን። ክትዛረቦም ከለኻ ግና ቋንቋኦም ቋንቋ ወዲ 5 ዓመት እዩ። ኣተሓሳስብኦም ኣተሓሳስባ ወዲ 5 ዓመት እዩ። ዝገብሮ ዘበለ ነገራት ብምሉኡ ናይ ወዲ 5 ዓመት እዩ። ኣምላኽ ካብ መንፈሳዊ ቁልዕነት የድሕነና። ሕጂ ሓደ ካብቲ ኣምላኽ ኣብ ህይወትና ክሪኦ ዝደሊ ነገራት፣ ናይ ቆሮንቶስ ቤተ ክርስቲያን ሓደ ካብተን ዓበይቲ ጸገማት ዝነበረ ኣብቲ ማሕበር ቁልዕነት ነይርዎም እዩ። ሕጂ ፍረ እቲ ቁልዕነት ድማ ኣብቲ ማሕበር ይግለጽ ነይሩ እዩ። ኣብ ኣዘራርቦም ይግለጽ ነይሩ እዩ። ኣብቲ ዝገብርዎ ዝነበረ ነገራት ይግለጽ ነይሩ እዩ። ቅዱሳን ኣሕዋተይ፣ ኣምላኽ ክትዓቢ እዩ ዝደልየካ። ሰብኣይ ኩን ብኣእምሮ። ሰብኣይ ኩኒ ብኣእምሮ። ማቹር ኢናፍ ኩን። ነገር ቆልዓ ሕደግ። ኣተሓሳስባ ቆልዓ ሕደግ። ቋንቋ ቆልዓ ሕደግ። ንብረት ቆልዓ ሕደግ። ናብ ናይ ሰብነት ደረጃ ዕበ ይብለና ኣሎ። ኣብ ምሳሌ ምዕራፍ 1 ፍቕዲ 5ን 6፣ እቲ ጠቢብ ንምሳሌን ትርጉምን ዘረባ ጠቢባን ዓሚቕ ሓሳባቶምን ከስተውዕልሲ፣ ነዚ ይስማዕ፣ ፍልጠቱ ይወስኽ፣ ለባም ከኣ ምኽሪ የጥሪ። እንታይ ይወስኽ? ካብቲ ምህሮ ናይቶም ዓበይቲ፣ ልቦና ናይቶም ዓበይቲ፣ ትምህርቲ ናይቶም ዓበይቲ፣ ካብኣታቶም ወሲዱስ ልቦና የጥሪ፣ ብልቦና ይዕበ፣ ብኣእምሮ ይዕበ፣ በተሓሳስባ ይዕበ፣ ለባም ድማ ይኹን ይብለና። ስጋና እዚ ክዓቢ እንድሕር ኮይኑ ክምገብ ክኽእል ኣለዎ። ጥዑይ ምግቢ ብዝመገብናዮ መጠን ኣካላትና ብስሩዕ እናዓበየ ይኸይድ። እቲ ክኾኖ ዘለዎ ነገራት እናገበረ ይኸይድ። እቲ ክዓብየሉ ዝግባእ ኒውትሪሽን እንተኸልኪልናዮ፣ ብትኽክል እንተዘይመጊብናዮ ግና ኣካላትና እንዳደኸመ፣ እናሓመመ፣ እናሰንከለ፣ ኣብ መወዳእታ እውን ናብ ሞት ክበጽሕ ይኽእል እዩ። ኣእምሮና ድማ ዘሰይም ዝዓብየሉ መገዲ ኣለዎ። ኣብ ልዕሌና ቃል ዝዛረብ ክህሉ ኣለዎ። ፍልጠት ዝለቀልና፣ ምህሮ ዝህበና፣ ጥበብ ዝህበና፣ ምስትውዓል ዝህበና ክህሉ ኣለዎ። ኣሕዋተይ፣ ናይዚ ኩሉ ዲዛስተር፣ ናይዚ ኩሉ ዕንወት ኣብ ዓለም ዘሎ እኮ ድምፂ ስለ ዝሰምዐት እያ ሄዋን። ኣሕዋተይ፣ እንታይ ድምፂ ትሰምዑ ኣለኹም? ብተንኮል ክትዓብዩ ዝገብረኩም፣ ብኽፍኣት ዝዓብዩ ዝገብረኩም፣ ብሕሜትን ብፀርፍን ክትዓብዩ ዝገብረኩም ድዩ? ሞት እዩ ዘምጽእ ኣብ መወዳእትኡ። ብፍቓድ ኣምላኽ፣ ብምስትውዓል፣ ብጥበብ፣ ብጽድቂ፣ ብፍቕሪ ከዕብየና ዝኽእል ቃል ኣብ ልዕሌና ይዝረብ ተልዩ፣ ንዑ ኸኣ ንሰምዕ እንድሕር ሃሊና፣ ናዕበና እንዳወሰኽና ክንከይድ ኢና። ሳምሃው ንኣእምሮና እንታይ ምግቢ ንምግቦ ኣለና? እንታይ ምግቢ ኢኻ ትምግቦ ንኣእምሮኻ? እንታይ ምግቢ ኢኺ ንኣእምሮኺ ትምግብዮ? ከምቲ ስጋና ተመጊቡ ዝዓቢ፣ ኣእምሮና ድማ ተመጊቡ እዩ ዝዓቢ። ስለዚ ካብቲ ልቦና ዘለዎ፣ ጥበብ ዘለዎ፣ ምስትውዓል ከነጥርየሉ ዝኽእል፣ ፍልጠት ከነጥርየሉ ንኽእል እንድሕር ንምገብ ሃሊና፣ እቲ ኣውትካም ንሱ ክኸውን እዩ። ኣብ ህይወትና ንሪኦ ውፅኢት ንሱ ክኸውን እዩ። ሰሎሞን ከምዚ ኢሉ፣ ነፍሲ ብዘይ ፍልጠት ምዃን ጽቡቕ ኣይኮነን። ኣሕዋተይ፣ ኣእምሮ ናይ ሰብ ፍልጠት እንተዘይመጊብናዮ ጽቡቕ ውፅኢት ኣይንረክብን ኢና እዩ ዝብለና ዘሎ። ነፍሲ ናይ ሰብ ሰለስተ ነገር ኣለዋ። ፍልጠት ኣለዋ፣ ስምዒት ኣለዋ፣ ፍቓድ ኣለዋ። ኣሕዋተይ፣ ስምዒትና ጥዑይ ክኸውን፣ ውሳኔታትናን ፍቓድናን ጽቡቕ ክኸውን፣ ንነፍስና እንምግባ ፍልጠት ወሳኒ እዩ። ኣዝዩ ሰፊሕ ሓሳብ ዘለዎ እዩ። ግዜ ዝሓትት፣ ፕሮሰስ ዝሓትት እዩ። ከምቲ ተወሊድካ እዚ ዘለኻዮ ደረጃ ክትበጽሕ ዓመታት ዝወሰደልካ መስርሕ ዝኾነ፣ መዓልታዊ ሩቲን ዘለዎ፣ ናይ ቁርሲ ግዜ ኣለካ፣ ናይ ምሳሕ ግዜ ኣለካ፣ ናይ ድራር ግዜ ኣለካ፣ ናይ ድቃስ ግዜ ኣለካ፣ ናይ ኤክሰርሳይዝ ግዜ ኣለካ፣ እትሕጸበሉ ግዜ ኣለካ። ሩቲን እዩ ናይ ሓደ ሰብ ኣብ ህይወቱ ከየቋረጸ ዝገብሮ። እቲ ጥዑይ ሰብ፣ እቲ ብጥዕና ዝነብር ሰብሲ ደጋጊሙ ዝገብሮ፣ ከይሰልቸዎ ዝገብሮ፣ ኣብ ህይወቱ በቃ ከይሓሰበ ምስ ደሙ ምስ ስግኡ ዝተዋሃደ ኩሉ ግዜ ዝገብሮ፣ ክሳብ ዘሎ ዝገብሮ ነገር ንሱ እዩ። ነፍሲ ሰብ ትዓብየሉ ድማ ኣብ ህይወትና ከምኡ ዓይነት ሩቲን። That's why እዩ ብዙሕ ኣብቲ ስጋና ኢንቨስት እንድሕር ጌርና ኣከዳድናና ጽቡቕ ክኸውን ይኽእል እዩ። ኣካላትና ስሩዕ ክኸውን ይኽእል እዩ። እቲ ብደገ ዝረአ ነገራትና ኩሉ ጽቡቕ ክኸውን ይኽእል እዩ። ሰብ ኮፍ ኣቢሉ ከዕልለና ከሎ፣ ቋንቋና ክመዝኖ ከሎ፣ ኣተሓሳስባና ክመዝኖ ከሎ፣ ተግባራትና ኩሉ ክመዝኖ ከሎ ግና ናይ ወዲ 5 ዓመት ይኸውን። ምኽንያቱ ኣብቲ ክንዓብየሉ ዝግብኣና የሱስ ሕጂ ባላንስ እዩ ገይሩ። ብእምሮ፣ ብማሕበራዊ ነገር፣ ብኣካላዊ ነገር፣ ብመንፈሳዊ ነገር። ስለዚ ኣምላኽ 24 ሰዓት ሂብና ኣሎ። ስለዚ ኣቲ ኣእምሮኻ ጥቀመሉ ግዜ፣ ኣብ ማሕበራዊ ጥቀመሉ ግዜ፣ ኣብ ኣካላዊ ጥቀመሉ ግዜ፣ ኣብ መንፈሳዊ ጥቀመሉ ግዜ ሲ ባላንስ ክንገብሮ ኣለና። በዚ ኣርባዕቲኡ ነገር እናዓበና እንድሕር ኬድና ኢና እናዓዘዝና ንኸይድ። ኣሜን። ንዓና ባዕልና ሰብኡት እንኸውን በተሓሳስባ፣ ኣብ ሕብረተሰብ፣ ኣብ ወለዶና፣ ኣብ ኮሚኒቲና፣ ኣብ ቤተ ክርስቲያናትና እንጠቅም ሰባት እንኸውን፣ ጽልዋ እነሕድር ሰባት እንኸውን። ብኣካል እንድሕር ጥዕና ሃሊና፣ እንድሕር ሃኒጽናዮ፣ ነቲ ኣምላኽ ዝሃበና ጽዋዓ፣ ነቲ ኣምላኽ ዝሃበና በርደን ተሰኪምናዮ ብጥዕና፣ ብሓይሊ ኣብቲ ክብጻሕ ዘለዎ ክነብጽሖ ንኽእል። መንፈሳዊ ነገር ተዓቢና ድማ ከምኡ። ነዚ እንታይ ኢና ንሓ ንብል ዘለና? ኢግኖር ክንገብሮ ዘይግብኣና፣ ዕድል ክንህቦ ዝግብኣና። ኣምላኽ ምሕረት ይግበረልና ኣሕዋተይ። ንስጋና ክንደይ ኢና ኢንቨስት ንገብር ኣብ ዓመት? ንኽዳንና ክንደይ ኢና ኢንቨስት ንገብር ኣብ ዓመት? ንምግብና ክንደይ ኢና ኢንቨስት ንገብር ኣብ ዓመት? ብእምሮ ሰብኡት ክንከውን፣ ብፍልጠት ክንወስኽ፣ ብምህሮ ዝተዓጠቕና ክንከውን። ኣሜን። ክንደይ ኮርስ ኢና ንወስድ? ክንደይ መጽሓፍቲ ኢና ነንብብ? ክንደይ ለባማት ሰባት ኢና ነማኽር? ክንደይ ኢና ጥበብ ኢሚቴት ንገብር? ዘይመገብካዮ ኣይዓብን እዩ። ዘይመገብክዮ ኣይዓብን እዩ። ዘይመገብኩ ኣይዓብን እዩ። ኣሽም ብምግባር ኣይትዓብን ኢኻ። ትኽክለኛ ዝኾነ ምግቢ ብምምጋብ፣ ትኽክለኛ ዝኾነ ኢንቨስትመንት ብምግባር ግን ትዓቢ። ኣምላኽ ዝተመስገነ ይኹን። ብዕላማ፣ ብዕላማ። ሓደ ሰብኣይ ከባቢ 60 70 ኣቢሉ ዓመት ይኸውን፣ ስቲል ትምህርቲ ይኸይድ እዩ። ስቲል ኮርሳት ይኸይድ እዩ። ደቁ፣ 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 ኣዝማዱ፣ ስለምንታይ ኢኻ ትምህርቲ ትኸይድ፣ ዓቢኻ እንዲኻ፣ ድሕሪ ሕጂስ እንታይ ክገብረልካ ኢሎምሲ ኩሉ ግዜ ይጓየቑ። ኩሉ ግዜ እዩ መጽሓፍቲ ዝገዝእ፣ ኩሉ ግዜ እዩ ዘነብብ። ክሳብ ዝመውት ክዓቢ ስለ ዝደሊ እየ። ምዕባይሲ ስጋብ ምሟት እዩ። ስለዚ መን እዩ ኣቋሪጹ፣ ኣቋርጾ ወዲ 60 ዓመት ምዃንካ ምዕባይ ዝበለ? ወዲ 40 ዓመት ምስ ኮንካሲ ምዕባይ ብኣእምሮ ኣየድልየካን እዩ ዝበለስ መን እዩ? ወዲ 18 ዓመት ምስ ኮንካሲ ብፍልጠት ምዕባይ ኣየድልየካን እዩ ዝበለስ መን እዩ? ስለዚ ከምቲ ኣካልና ብዘይ ምቁራጽ እቲ መስርሕ ናይ ኣካል እንጥቀመሉ፣ እንገብሮ፣ ኩሉ ግዜ ንፍጽሞ፣ ብኣእምሮ ዝበላሕና፣ ብኣእምሮ ዝሰባእና፣ ብኣእምሮ ዝዓበና ሰባት ክንከውን ድማ፣ ሕጂ ረኣዩ፣ እተን ኢቫሉዌት ንገብረለን፣ ኣተሓሳስባኻ ኣተሓሳስባ ቆልዓ ድዩ? ቋንቋኻ፣ ኣዘራርባኻ ቋንቋ ቆልዓ ድዩ? ልቦናኻ፣ ኣእምሮኻ ኣእምሮ ቆልዓ ድዩ? ተግባርካ፣ ሩቲን ናይ ህይወትካ ናይ ቆልዓ ድዩ? ምዕባይ የድልየካ፣ ምውሳኽ የድልየካ። ከምኡ ኢሉ ጳውሎስ፣ ሰምሃው ቆልዓ እንከለኹ እዚ ነገር እዚ ኣብ ህይወተይ ነይሩ፣ ሕጂ ግና ወሲኸ ዓብየ። ኣይዎ፣ ጳውሎስ ድማ ኮፍ ኢሉ ኣብ እግሪ ገማልኤል ዝተምሃረ ሰብ እዩ ነይሩ። ሊንጉስቲክ ሰብ እዩ ነይሩ። ብቋንቋ ሃብታም፣ ብምህሮ ሃብታም፣ ብፍልጠት ሃብታም ሰብ እዩ ነይሩ። ኢንቨስት ገይሩ እዩ ማለት እዩ። ብዙሕ ግዜ ወሲዱሉ እዩ። ሕጂ ሎሚ ኸዓ ጎይታ ንዓይ ንዓኻትኩም እንታይ ዝብለና ዘሎ? ናይ ብሓቂ የሱስ ዝተኸተላ ናይ ምዕባይ መገዲ ክንክተል እንድሕር ኮይኑሲ፣ ብኣእምሮ ብጥበብ ሰብኡት ክንከውን ምእንትስ ካብ ቁልዕነት ክንወፅእ፣ ብትኽክል ንኣእምሮና ክንምግቦ ምእንትስ፣ ኣምላኻዊ ክብርታት ዝሓዘ ምህሮ፣ እቲ ፊልድታቱ ዝተፈላለየ ክኸውን ይኽእል እዩ። ክንኮኖ ናብ እንደሊ ነገር ክንዓቢ ንኽእል ኢና። ክንበጽሖ ናብ እንደሊ ነገር ክንበጽሕ ንኽእል ኢና። እቲ መዐየሪኡ ግን መጽሓፍ ቅዱሳዊ ክብርታት ዝሓዘ፣ ምስ ኣብ ቃል ኣምላኽ ተቐሚጡ ዘሎ ክብርታት፣ ቫልዩስ፣ ሞራላዊ ዝኾነ፣ ኣምላኻዊ ዝኾነ ክብርታት ዘይጋጩ፣ ምስ ፍልስፍና ናይ ሰብ፣ ምስ ባህሊ ናይ ሰብ፣ ምስ ሰይጣናውን ምስ ምድራውን ዝኾነ ዝተሓዝ ፍልጠት ከዕብየና ኣይክእልን እዩ። ብኡ ክንዓቢ ንኽእል ኢና፣ ግን ቨሪ ኢቭል እናኾንና ኢና ንኸይድ። ኣዚና ኢቭል እናኾንና ኢና ንኸይድ። ስለዚ ነፍስና ብዘይ ፍልጠት ክትከውን ጽቡቕ ኣይኮነን ይብለና ኣሎ ቃል እግዚኣብሔር። ብውሕዱ ብውሕዱ እንመሃረሉ እዋን ክህልወና ኣሎ። ምምሃር ጠጠው እንድሕር ኣቢልካ፣ ምዕባይ ጠጠው ኣቢልካ ኣለኻ ማለት እዩ። ናይ ሎዶቅያ መንፈስ ሕማቕ እዩ። እታ ማሕበር እንታይ እያ ኮይና? ኣነ ሃብታም እየ፣ ምዕባይ ኣየድልየንን፣ ምውሳኽ ኣየድልየንን፣ I have good enough ኢላ። ደኣ ኣኺልኒ እዩ፣ በቃ፣ ካብዚ ንኒ ኣይውስኽን እየ። ኣበይ በጺሕካ ሓወይ? ኣበይ በጺሕካ ሓወይ? ኣበይ በጺሐ? ኣንታ ነዳይ ኢልዋ መንፈስ ቅዱስ። ዕሩቕ ምዃንካ ይረኣኻየን ኣለኻ። እምበር ሰብ ብፍልጠት እናወሰኸ ክኸይድ ከሎ፣ ሰብ እናዓበየ ክኸይድ ከሎ፣ ንኡስ ምዃኑ እንዳተረድኦ እዩ ዝኸይድ። ባዶነቱ እናፈለጠ ገና ምውሳኽ ከም ዘድልዮ፣ ገና ምዕባይ ከም ዘድልዮ፣ ገና ምምሃር ከም ዘድልዮ እናፈለጠ እዩ ዝኸይድ። ስለዚ ተምሃራይ ልቢ። የሱስ ክርስቶስ ጎይታ እዩ። እዚ ግን ከቕምጠልኩም፣ ካብ መን ከም እትመሃር ፍለጥ ኢኻ። ካብ መን ከም እትመሃር ፍለጥ ኢኻ። የሱስ ክርስቶስ ኣብ ሉቃስ 6ይ ምዕራፍ ሲ ዕውር ንዕውር እንተመሃሩ መወዳእትኦም ተተሓሒዞም ኣብ ጉድጓድ እዮም ዝኣትዉ ኢሉ። ዕውር ኣተሓሳስባ፣ ዕውር ኣእምሮ፣ ዕውር ፍልጠት ዘለዎስ ንሓደ ዕውር ዝኾነ ህዝቢ፣ ንሓደ ዕውር ዝኾነ ወለዶ እንተመሃረሲ ተታሒዞም ይጠፍኡ። ኣሕዋተይ፣ እዚ ርኡይ ኣብነት ክኾነና ይኽእል እዩ። ሰባት ብምህሮም ንዓለም ብምሉእ ኣጥፊኦም ኣለዉ። ሓደ ውልቀ ሰብ ብዝጸሓፎ መጽሓፍ ሚልዮናት ሚልዮናት ሰባት በቃ ካብ ኣምላኽ ተቐቢልዎ ኢሎም እቲ መጽሓፍ በቃ ኣብ ዲግ ዝበለ ጸልማት፣ ኣብ ዲግ ዝበለ ጥፍኣት ኣትዮም። ስለዚ ካብ መን ከም እትመሃር ክትፈልጥ ጽቡቕ እዩ። ጳውሎስ ከምኡ ኢሉ፣ ካብ መን ከም እተመሃርካ ፈሊጥካ እዩ። ካበይ ኢኻ እቲ ሪሶርስ ናትካ፣ እቲ ምንጭኻ መን እዩ? ምምሃር ጥራይ ዘይኮነስ፣ እቲ ሶርስ ትመሃረሉ ዘለኻ ክትፈልጦ ጽቡቕ እዩ። እቲ ምንጪ ከተለልዮ ጽቡቕ እዩ። ካልኣይ፣ ስልጠና ምውሳድ፣ ትሬኒንግ ምውሳድ፣ ትሬኒንግ ምውሳድ ኣሕዋተይ፣ ብፍላይ ብፍላይ ኣብዚ ምዕራባዊ ዓለም እንነብር ሰባት ዕድል ኣለና። እግዚኣብሔር ዕድል ሂብና ኣሎ። ሓደ ሓደ ግዜ ዘፍርሃኒ ነገር እንታይ እዩ? ነዚ ኣምላኽ ዝሃበና ዕድል ብትኽክል እንተዘይተጠቂምናሉ ሲ፣ ኣብ ሱዳን ከለኹ ኣነ ይዝክሮ፣ ኣብኡ ከለኹ ዘንበብክዎ መጽሓፍቲ፣ ኣብኡ ከለኹ ዝረኣኽዎም ሰባት ሲ፣ ናብዚ መጽየ ዝሓተትክዎም ኣገልገልቲ ወላ ሓደ ዘይፈልጥዎም፣ መጽሓፍቶም ኣይፈልጥዎም፣ ግን ኣዝዩ ዝጠቅም፣ ኣዝዩ ንኣእምሮኻ ዝሃንጽ፣ ኣዝዩ ዘበርትዓካ። ሕጂ ኣምላኽ እቲ ኦፖርቹኒቲ ከፊትልና ከሎ ሲ፣ ከይተጠቀምናሉ ከይንሓልፍ። ሰባት ድማ ብርሑቕ እቲ ምንጪ ሪኦም ሲ፣ መዝሚዞም ሲ፣ ናብ ዓድና ክንከይድ ከለናስ፣ ንሳቶም እምብዛ ብፍልጠት ዓብዮም፣ ንሶም በሊሖም፣ ኣብዚ ዘሎ ነገር ካባና ንላዕሊ ነገር ፈሊጦም ሲ፣ ከየሕፍሩና። ከምኡ እውን ኣሎ እዩ። በእምሮ ኢኪፕ እንኾነሉ፣ ትሬኒንግ እንኾነሉ፣ ብዛዕባ ፐርሰናል ዴቨሎፕመንት ትሬኒንግ ወሲድካ ትፈልጥ ዶ? ርእስኻ ከመይ ጌርካ ከም ትዐቢ፣ ርእስኺ ከመይ ጌርካ ከም ትዐቢ፣ ኤቭሪዌር ኣሎ። መጽሓፍቲ ምንባብ፣ ናይ ብሓቂ ሊትራሊ መጽሓፍቲ፣ እንጌራ ንስጋና ምግቢ እዩ፣ መጽሓፍቲ ድማ ንኣእምሮና ምግቢ እዩ። ስለዚ ዝተፈላለየ ዓይነት መጽሓፍቲ ብዛዕባ ዝኾነ ይኹን ነገር ኣብዚ ዓለም ዘሎ ነገር ክንፈልጦ ዝግብኣና፣ ክንርድኦ ዝግብኣና መጽሓፍቲ ምንባብ፣ ትምህርቲ ብዲቪዲ፣ ብሲዲ፣ ብዩቱብ ክንርኢ ንኽእል ኢና ኣብዚ ሕጂ እዋን። ማለትሲ ዝጠቅምን ዘይጠቅምን እናረኣና ግዜና ክጠፍእ ይኽእል እዩ። በዚ ከምዚ ዓይነት መጠን ርእስና ብዝመገብናዮ መጠን፣ ንርእስና ብዘዕጠቕናዮ መጠን፣ ንኣእምሮና ብዘዕጠቕናዮ መጠንሲ ቋንቋና እናተለወጠ ክኸይድ እዩ። ኣተሓሳስባና እናተለወጠ ክኸይድ እዩ። እቲ ቅዲ ህይወትና እናተለወጠ ክኸይድ እዩ። ፓትርን ናይ ህይወትና እናተለወጠ ክኸይድ እዩ። ረዘንቲ እናኾንና ክንከይድ ኢና። ኣብ ቅድሚ ኣምላኽ በእምሮን በተሓሳስባን እናዓበና ክንከይድ ኢና። ተዘይኮይኑ ብስጋ እናዓበና፣ በከዳድና እናዓበና፣ ምናልባት በቲ ዘለና ንብረትን ትሕዝቶን እናዓበና፣ በእምሮ ግና ኩሉ ግዜ ህፃናት ኮይንና ክንነብር ንኽእል ኢና። ኣምላኽ ንዓይ ይደግፍ፣ ንዓኻትኩም ድማ ይደግፍ። ስለዚ እዚ ብኸምዚ ዓይነት መገዲ ክውድኦ ይደሊ። ዘየቋርጽ መስርሕ እዩ ሓወይ። ምዕባይ ናይ ኣእምሮ ዘየቋርጽ መስርሕ እዩ። ከምቲ ንግሆ ተሲእካ ተሓጺብካ ቁርሲ ትቖርስ፣ ምሳሕ ትበልዕ፣ ድራር ትድረር፣ ትድቅስ፣ ከምኡ ድማ ኣእምሮኻ ከምኡ ዓይነት መስርሕ የድልዮ እዩ ክዓቢ። ትምህርቲ፣ ስልጠና፣ መጽሓፍቲ፣ ዲቪዲ፣ ሰባት፣ ሜንቶርስ የድልዩኻ እዮም ክትዓቢ። ከምዚ ተደይብልና ግን ንነብር ኣለና። እቲ ተዓባብያና ግን ዘይምዕሩይ ክኸውን፣ ዘይጥዑይ ድማ ክኸውን። ኣምላኽ ይሓልወና። ኣሜን። ኣምላኽ ድማ ይደግፈና። እግዚኣብሔር ይባርኩም። የሱስ በእምሮ ኣብ ቅድሚ ኣምላኽ እናዓበየ ከም ዝኸደ፣ ነፍሲ ወከፍና ድማ ኣብ ቅድሚ ኣምላኽ በእምሮ እናዓበና ክንከይድ። ኣሜን። ኣብ መወዳእታ እዚኣ ክብለኩም፣ ሕድርኹም ኣሕዋተይ፣ ንስጋና ቁርሲ ከነብልዖ፣ ምሳሕ ከነብልዖ፣ ድራር ከነብልዖ ኣይንሓስብን ኢና። It's a routine እዩ፣ easily ንገብሮ ነገር እዩ። The same ድማ ኣካልና ስለ ዝኾነ ኣእምሮና ፍልጠት ክመልእ፣ ስምዒታትና ክጥዒ፣ ፍቓድና ክጽብቕ ድማ በዚ ዓይነት መገዲ ድማ ኣምላኽ ክንዓቢ ስለ ዘድልየና ፕሮሰስ ምዃኑ፣ መስርሕ ናይ ህይወት ምዃኑ ኣሚንና ናብኡ ገጽና ክንከይድ እግዚኣብሔር ኣሜን። ይደልየና ኣሎ። እግዚኣብሔር ኣብዚሑ ይባርኩም። ናይ መወዳእታ በረኸት ክባርኸኩም እየ። ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኽ። ኣሜን። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኽ። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኽ። ኣብ ዘረኩም ርክባት ኩሉ ፍቕርን ስኒትን ሓልዮትን እግዚኣብሔር ይወስኸልኩም። ኣሜን። እቲ ኩሉ ዝኽእል ኣምላኽ መግለጺ ክብሩ ይግበርኩም። ኣሜን። እቲ ናይ እስራኤል ቅዱስ መግለጺ ክብሩ ይግበርኩም። ብሩኻት ኣሕዋተይ፣ ንበረኸት ኩኑ። እግዚኣብሔር ኣብዚሑ ይባርኩም። ዝመጽእ ዘሎ ሰሙን ክንቅጽሎ ኢና። ማሕበራዊ ምዕባይ፣ ብኣካላዊ ምዕባይ፣ መንፈሳዊ ዕባይ ዝብል እናቐጸልና ክንከይድ ኢና። ስጋብ ሽዑ ግና እግዚኣብሔር የዕብኹም፣ ይወስኽኩም። እግዚኣብሔር ይባርኩም። ተባረኹ። ዲማ ፊኒሽ ጌርክያ?